እግዚኣብሔር ክዛረበና ኢና ተኣኪብና ዘለና። ካብ ኣምላኽ ክንሰምዕ ኢና ድምፁ። ሎሚ እንተሰማዕኩም ተባሂሉ ኣሎ እሞ ሎሚ ድምፂ ኣምላኽ ክንሰምዕ ኢና ተኣኪብና። ነቲ ቃል ዝሰማዕናዮ ድማ ክንእዘዞ ተኣኪብና ኣለና። ሎሚ እግዚኣብሔር እንታይ ኢሉ ይዛረብ ከም ዘሎ ክንፈልጥ ንደሊ ኣሎና። ነፍሲ ወከፍና፣ የዒንቲ ነፍሲ ወከፍና ዝርእዮ ዘለዋ ናቲ ኩሉ ዝኽእል እዩ። እቲ ኩሉ ዝኽእል ድማ ነፍሲ ወከፍና ዝኸውን ቃል ኣለዎ። ስለዚ ሎማዓንቲ እውን እግዚኣብሔር ክዛረበና ፍቓዱ እዩ። ሓንቲ ቃል እውን እንተኾነት ከምዚ ክበሃልና ጸንሐ፣ ንልብና ግን እግዚኣብሔር ቃል ኣምላኽ ናይ ዝበዝሐ ዘይኮነስ ኣብ ውሽጥና በሲዑ ኣትዩ ናይ ዝለወጠና እዩ። ስለዚ እግዚኣብሔር ሎሚ ምሸት እውን ሓንቲ ቃል ገይሩ እስከ ንህይወትና ንዘለኣለም ክልውጠና እስከ ክንጽሊ ኢና። ኣብ መንፈስ ጸሎት ከለና ምናልባት ሓንቲ ክፍሊ መጽሓፍ ቅዱስ ከንብበልኩም እየ። ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንድሕን ግና ሓይሊ ኣምላኽ እዩ። ጥበበኛ ኣበይ ኣሎ? ምሁር ጽሑፋትሲ ኣበይ ኣሎ? መርማሪ እዛ ዓለም እዚኣ ኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበብ ኣምላኽ ጌራ ካብ ዘይፈለጠቶ፣ ኣምላኽ ነቶም ዝኣመኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ኣይሁድ ምልክታት ይልምኑ፣ ጽርኣውያን ድማ ጥበብ ይደልዩ። ንሕና ግና ንኣይሁድን መዐንቀፊ፣ ንኣህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና። ንሱ ነቶም ጽዉዓት ንኣይሁድ ኮነ ንጽርኣውያን ኮነ ክርስቶስ እቲ ሓይሊ ኣምላኽን ጥበብ ኣምላኽን እዩ። እስኪ እዚ ቀዳማይ ቆሮንጦስ ምዕራፍ 1 ቁጽሪ 18 ክሳብ 22 ክሳብ 24 እየ ኣንቢበ ዘለኹ። እስኪ በዚ ቃል እዚ እስከ ክንጽሊ ኢና ኣሕዋተይ። ሎማዓንቲ እንመሃሮ ትምህርቲ እውን ንክርስቶስ ምፍቃር ዝብል ዝሓለፈ እዋን ዝጀመርናዮ ትምህርቲ ንዑ ኢና ክንቅጽል። ሎሚ ግን ንክርስቶስ ምፍቃር ንሓጥኣን ምፍቃር ዝብል ትምህርቲ ክንመሃር ኢና። እና ንሓጥኣን ወይ ድማ ኣብ ደገ ንዘለዉ ንኽነፍቅር ዝሕግዝ ሓይሊ እዩ። እና ዝሓለፈ እዋን ከም ትዝክርዎ ኩልኻትኩም ንክርስቶስ ምፍቃር ዝበሃል ዝብል ትምህርቲ ተማሂርና ኢና። ሎሚ ምሸት እስኪ መንፈስ ቅዱስ ከም ዝረዳእና ንዕኡ ክንቅጽሎ ኢና። እግዚኣብሔር ብምሕረትካ ረዲእኻና ኣብ ቤትካ እንህና። ጎይታ ሳላ ደገፍካ እንህና ኣብ ቤትካ እግዚኣብሔር። ብሓይልናን ክእለትናን ከም ዘይኮነ ንእመን ኣለና። እግዚኣብሔር ክእለትና ኣብ ቤትካ ከምጽኣና ከም ዘይክእል ንእመን ኣለና። ጥበብና እግዚኣብሔር ናብ ቤትካ ከምጽኣና ከም ዘይክእል ንእመን ኣለና። ምሕረትካ ግን ስሒቡና እዩ እሞ ተመስገን። ጸጋኻ ግን ስሒቡና እዩ እሞ ተመስገን። እግዚኣብሔር ንስኻ ግን ረዲእኻና ኢኻ እሞ ተመስገን። ብሓይልኻ ኣብ ቤትካ እንህና እሞ ተመስገን። ጎይታ ሕጂ ድማ ቃልካ ክትዛረበና ህዝብኻ ኣብ ቅድሜኻ እንሆ። እግዚኣብሔር ንቃልካ ነፍሲ ወከፍና እግዚኣብሔር ዘዝጠቕመናን ዘሳግረናን ቃል ክትህበና ብስም የሱስ ንምሕጸነካ ኣለና። ጎይታ የዒንትና ናባኻ ይጥምታ ኣለዋ። ረዳኢና ንስኻ ኢኻ፣ መሳገሪና ንስኻ ኢኻ፣ ጎይታናን ኣምላኽናን ንስኻ ኢኻ፣ መምህርና እውን ንስኻ ኢኻ። ብኢየሱስ ክርስቶስ ስም ተዛረበና። ነፍሲ ወከፍና እግዚኣብሔር ካባኻ ክንቅበል፣ ካባኻ ክንሰምዕ፣ ፍቓድካ ክንፈልጥ ተኣኪብና ኣለና። ሎሚ ምሸት ብኢየሱስ ክርስቶስ ስም ተዛረበና። ኣተኣትዋናን ኣዋጻእናን እግዚኣብሔር በበይኑ ክኸውን፣ ብድኻም መጺና ተኾይንና ብሓይሊ ክንምለስ፣ ብሕማም መጺና ተኾይንና እግዚኣብሔር ጥዒና ክንምለስ፣ እግዚኣብሔር ብጭንቀት መጺና ተኾይንና ብሰላም ክንምለስ፣ እግዚኣብሔር ሓዚና ነፍሱ ከምኡ ሓጎስ ኮይንና ክትምለስ ብስም የሱስ ንምሕጸነካ ኣለና። ጎይታ ተዛረበና። ኣባኻ ንምሕጸን ኣለና እግዚኣብሔር። ኣባኻ ንምርኮስ ኣለና እግዚኣብሔር። ኣባኻ እግዚኣብሔር ነጽልል ኣለና። የዒንትና ናባኻ ጥራይ ይጥምታ ኣለዋ። ናባኻ ጥራይ ተስፋ ንገብር ኣለና። ንስኻ ኢኻ ኩሉን ብኹሉን። ብዘይካኻ ካልእ ከም ዘየልቦ ንእመን ኣለና እግዚኣብሔር። ስለዚ ድማ ነፍሲ ወከፍና ናባኻ ንጥምት ኣለና። የዒንትና ኣእዛንና ናባኻ ክንሰምዕ ካባኻ ክንቅበል ንጽበየካ ኣለና። እግዚኣብሔር ንስኻ ድማ ድሮ ከምቲ ብኣምልኾ ሕጂ ድማ ብቃልካ ክትዛረበና ስለ ዝኾንካ ተመስገን። ቃልካን መንፈስ ቃልካን ኣብ ማእከልና ስለ ዘፍሰስካዮ ተመስገን። ጎይታ ስለ ዝረዳእካና ተመስገን። ኣብዚ ስለ ዝኣከብካና ተመስገን። ናይ ኣኼባና ምንጭን ሓይልን ንስኻ ኢኻ እሞ ተመስገን። እግዚኣብሔር ክብሪ ንህበካ ኣለና። ክብሪ ስለ ዝግባኣካ፣ ሞሳ ስለ ዝግባኣካ፣ መዝሙር ስለ ዝግባኣካ፣ ዕልልታ ስለ ዝግባኣካ፣ ጣቕዒት ስለ ዝግባኣካ ክብሪ ንህበካ ኣለና። በተፍቅሮ ወድኻ ብየሱስ ክርስቶስ ህያው ስም። ኣሜን። ጎይታ ይባርኩም። ጎይታ ይባረኽ። እሺ፣ እግዚኣብሔር ይመስገን። ኣብ ማእኸልና ህፃውንቲ ኣለዉ ድዮም ከይዶም እዮም? ከይዶም ድዮም ባዕሎም? እሺ፣ ጎይታ ይባረኽ። ጎይታ ይባረኽ። እንኳዕ ደሓን መጻእኩም። ጎይታ ብምሕረቱ ስለ ዝኣከበና ንጎይታ ክብሪ ንሃብሎ። እግዚኣብሔር ይመስገን። ኩላና ዝኣከበና ኣምላኽ እዩ። ብሓይልና ክንእከብ ኣይንኽእልን ኢና። እግዚኣብሔር ግን ረዲእና ተኣኪብና ኣለና ኣሕዋተይ። ማንም ሰብ ኣብ ማእከልና ብሓይሉ ዝመጸ ዘሎ ኣይመስለንን። ኩላህና ኣምላኽ ረዲእና ተኣኪብና ኣለና እና እግዚኣብሔር ስለ ምሕረቱ ስሙ ይባረኽ። ይባረኽ። ሎማዓንቲ ክንመሃር ኢና እምበኣር እንደገና። ዝሓለፈ እዋን ነዊሕ ግዜ ክወስደልና ከም ዝኽእል ነጊረኩም ነይረ። ምክንያቱ ቀጻሊ ክንቅጽል ኣይከኣልናን፣ ግን በብእዋኑ ክንመሃሮ ኢና ተባሂልና ነርና። ሎማዓንቲ እውን እምበኣር ከም ፍቓድ ኣምላኽ እንመሃሮ ንክርስቶስ ምፍቃር ንሓጥኣን ምፍቃር እዩ ዝብል እዩ። እስኪ ንክርስቶስ ምፍቃር ዝብል ዝሓለፈ እዋን ብዙሕ ተማሂርና ነርና። ዘይነበርኩም ትህልዉ ትኾኑ፣ ምናልባት ንዕኡ ክንደግሞ ኣይንኽእልን ኢና። ግን ንክርስቶስ ምፍቃር ኩላህና ንኣምላኽ ከነፍቅሮ ከም ንደሊ፣ ነፍሲ ወከፍና ንክርስቶስ ከነፍቅሮ ድሌት ከም ዘለና፣ ንእግዚኣብሔር ንዕኡ ዘየፍቅር እንተሎ ርጉም ይኹን እዩ ዝብል እና ንክርስቶስ ከነፍቅሮ ብምሉእ ልብና ንክርስቶስ ክንእዘዞ ከም ንደሊ ዝሓለፈ እዋን ተማሂርና ነርና እና እተን ሽዑ ብዙሕ ግዜ ዝጠቐስናየን ጥቕስታት ክልተ ጥቕሲ ጥራይ ካብአን ክጠቅስ እየ ሎማዓንቲ እሞ ሽዑ ክንሰግር ኢና። እምበኣር እስኪ ጳውሎስ ከምዚ ኢሉ ኣሎ፣ እምበኣርከ ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ ካብ እንብልሲ ፍቕሪ ክርስቶስ ደሪኹና እዩ እሞ እንተተጸለልና ንኣምላኽ ምስ ቀልብና እንተሎና እውን ንኣኻትኩም ኢና ኢሉ። ካልኣይ ቆሮንጦስ ምዕራፍ 5 ቁጽሪ 13 የንብብ ኣለኹ። ካልኣይ ቆሮንጦስ ምዕራፍ 5 ቁጽሪ 13። እምበኣር እንታይ ኢሉ ጳውሎስ ምስለኩም? እምበኣር ፍቕሪ ክርስቶስ ደሪኽና እዩ እሞ ምስ ቀልብና እንተለና ንኣኻትኩም እንተጸለልና እውን ንኣምላኽ ኢና ከም ዝበለ። ምናልባት ካብዚ ዝተባሃርናዮ ሽዑ እንታይ እዩ ክደግሞ ይክእል እየ። ኣምላኽ ግን ክሳብ ክንደይ ጳውሎስ በቲ ሽዑ ዝነበረ ግዜ ክሳብ ክጽለል ተጸሊሉ ዝበልዎ ሰባት ከም ዝነበሩ፣ ዕቡድ እዩ ዝበልዎ ሰባት ከም ዝነበሩ፣ ንሱ ግን እንታይ ኢሉ? ብኣእምሮና እንተለና ንዓኻትኩም እንድሕር ጸሊልና ኸዓ ናይ ክርስቶስ ኢና ኢሉ። ንገዛእ ርእሱ ዝነብር ሰብ ከም ዘይነበረ፣ ነገር ግን ነዚ ኩሉ ክገብር ግን ፍቕሪ ኣምላኽ ከም ዝደረኾ፣ ፍቕሪ ኣምላኽ ይዝውሮ ከም ዝነበረ፣ ፍቕሪ ኣምላኽ ይደፍኦ ከም ዝነበረ ነዚ ተማሂርና ነርና። ስለዚ ኣሕዋተይ ሎማዓንቲ እስኪ ካልኣይቲ ጥቕሲ ዝጠቕሳ ድማ ሽዑ ጳውሎስ ኣቱም እትበኽዩ ንልበይ ትሰብሩን እንታይ ትገብሩ ኣለኹም? ኣነ ምእንቲ ስም ጎይታና የሱስ ኣብ የሩሳሌም ንሙማት ደኣ እምበር ንማእሰርቲ ጥራይ እኳ ኣይኮንኩን ተዳልየ ዘለኹ ኢሉ መለሰሎም ይብለና። እንደገና ጳውሎስ እንታይ ኢሉ መስለኩም? ብዛዕባ ርእሱ ክዛረብ ከሎ ናብ የሩሳሌም ከይትኸይድ ኢሎሞ፣ ቅድም ኣሕዋት ረኺቦሞ፣ እቶም ኣሕዋት እንታይ ኢሎሞ? ብመንፈስ ኮይኖም ንየሩሳሌም እንድሕር ደይብካ፣ ግብረ ሃዋርያት ምዕራፍ 21 ቁጽሪ 13 ክነብብ ጸኒሐ፣ እንተ ደኣ ንየሩሳሌም ደይብካ ኣብኡ ክቕጥቅጡኻ እዮም፣ ኣብኡ ክሰቕሉኻ እዮም፣ ኣብኡ ክቐትሉኻ እዮም። ስለዚ ከይትድይብ ኢሎሞ ቅድም ኣሕዋት። ጸኒሖም ድማ እንደገና ኣጋቦስ ዝበሃል ነቢ ብመንፈስ ቅዱስ ደይቡ ብለና። እንታይ ኢልዎ? ነዚ በዓል ቅናት እዚ ከምዚ ገይሮም ኢየሩሳሌም ምስ ደየበ፣ ከምዚ ገይሮም ክኣስርዎ እዮም፣ ከምዚ ገይሮም ድማ ኢሉ ምስ ተነበየ፣ ኩሎም እቶም ኣሕዋት ኣመንቲ እንታይ ኢሎሞ? ኣንታ ሓውና ከይትድይብ ኢሎም ኩሎም ክበኽዩ ጀሚሮም። መጽሓፍ ቅዱስ እንታይ ይብለና? ጳውሎስ ድማ ክበኽዩ ምስ ረኣዮም፣ ኣቱም ንልበይ ትሰብሩን እንታይ ትገብሩ ኣለኹም እትበኽዩ? ኣነ ንክርስን ጎይታና የሱስ ክርስቶስ ክሳዕ ምሟት ደኣ እምበር ንማእሰርቲ ጥራይ ኣይኮንኩን ተዳልየ ዘለኹ ኢሉ እቲ ምስ ኣምላኽ ንክርስቶስ ዘለዎ ፍቕሪ ኣንጸባሪቕዎ ንሪኦ። እስኪ ኣነ ንስኻትኩምን ንክርስቶስ ዘለና ፍቕሪ፣ ክርስቶስ እንድሕር ደኣ ኣፍቂርናዮ ክሳብ ሞት ከማን እሙናት ይገብረና። ስደት ኣይንፈርህን። ስለ ስም የሱስ ክርስቶስ ምእንቲ ከይጸርፉና፣ ምእንቲ ከይሓምዩና፣ ምእንቲ ከይጸልኡና ክሳብ ሞት እውን እሙናት ክንከውን ዘለና። ነገር ግን ኣነ ንስኻትኩምን ንክርስቶስ እንድሕር ነፍቅሮ ኮይንና ስደት ኣየፍርሃናን እዩ። ስለ ስም የሱስ ክርስቶስ ብዙሕ መከራ እንተመጸና፣ እንተሓመዩና፣ እንተጸልኡና፣ ብዛዕባ ስሙ ብዙሕ ክፉእ እንተተወረየልና፣ ኣነ ንስኻትኩምን ኣይንፈርህን ኢና። ጳውሎስ እንታይ ኢሉ? ክሳብ ሞት እኳ ተዳልየ ኣለኹ፣ ክሳብ ሞት ከማን ክንዳለው ይከኣል እዩ። የሱስ ክርስቶስ እውን ከምዚ ኢሉ ኣብ ራእይ እንታይ ኢልዎም? ክሳብ ሞት እሙን ኩኑ እሞ ኣነ ድማ እንታይ ክህበካ ኢሉ? ኣኽሊል ህይወት ክህበካ እየ። ክሳብ ሞት እሙን ዝገብረና ግን ንክርስቶስ ዘለና ፍቕሪ እዩ። ዝገርመኩም ጳውሎስ ብዘመኑ ጥራይ ኣይኮነን ስደት በፂሕዎ። ሎሚ እኳ ኣለዉ ብዙሓት ሰባት ዝገርመኩም ድሕሪ 2000 ዓመት ከይተረፈ ንጳውሎስ ብዙሓት ሰባት ክገርመኩም ኣይሁዳውያን ዝፀልእዎ ሰብ ተደኣ ኣለዎም ኮይኑ እቶም ዘለዎም ዘለዉ ኣይሁዳውያን ማለት እዩ ጳውሎስ እዩ። ጳውሎስ ዳ እዩ ከምዚ ገይሩ የዕብይዎ እምበር የሱስ ክርስቶስ ኣይኮነን ክሳብ ምባል ዝበፅሑ ኣይሁዳውያን ኣለዉ። መብዛሕትኦም ኣይሁድ ዝፀልእዎ መን እዩ እንተኢልኩም ንጳውሎስ እዩ። ምክንያቱ ናህና ሕጊ ተማሂሩ ብናህና ሕጊ ገይሩ ሃይማኖት ሰሪሑ ኢሎም ኣዝዮም ይፀልእዎ። ክሳብ ሎም መዓንቲ ብዛዕባኡ ብዙሕ ይፅሕፉ። ብዙሓት ክርስትያናት ኢና በሃልቲ እውን ዝገርመኩም ነቲ ጳውሎስ ዝፀሓፎ ፅሑፍ ብምሉኡ ዘይቅበሉ ከም ዘለዉ ኣብ ዘመንና ዝገርመኩም ጳውሎስ ብጣዕሚ ሓደገኛ መስሓቲ ከም ዝነበረ ገይሮም ዝዛረቡ ኣለዉ። ካብቲ ባዕሉ ዝበሎ ሓንቲ ነገር ክርኢ ከለኹ ዝገረመኒ ኣብቲ ኢንተርኔት ካብ ዝፅሕፍዎ ብዙሓት ዝፅሕፍዎ ብዛዕባኡ ጳውሎስ ኢሎሞ ካብ ሓፍቱ ወሊዱ ነይሩ። ምክንያቱ ሲ ወዲ ሓፍቱ ዝብል ዘሎ ኣብ ቃል ኣምላኽ ንጳውሎስ ወዲ ሓፍቱ ነቲ ሓለቓ 100 ወይ ነቲ ሓለቓ 1000 ኣትዩ እንታይ ገይርዎ ነጊርዎ ምሽ ከምዝን ከምዝን ክገብሩ ሓሲቦም ኣለዉ ኣድብዮም። ንሱ ካብ ሓፍቱ ዝወለዶ እዩ። ካበይ ከም ዘምፅዎ ዝገርመኩም ክትሓስቦ ከለኻ ድሕሪ 2000 ዓመት ከይተረፈ ብዛዕባኡ ብዙሕ ሕማቕ ዝፀሓፈሉ ዝነበረ ብህይወት ከለውን ከምኡ ነይሩ። ካብኡ ዝኸፍአ ነይሩ። ኣሕዋተይ፣ ነገር ግን ፍቕሪ ክርስቶስ ስለ ዝማረኾ፣ ፍቕሪ ክርስቶስ ስለ ዝደረኾ፣ ፍቕሪ ክርስቶስ ይዝውሮ ስለ ዝነበረ እቲ ብዛዕባኡ ዝበሃል ዝነበረ ኪንኡ ኸይዱ ተጸለልና ንኣምላኽ ምስ ቀለብና እንተለና ኸዓ ንኣኻትኩም ኢና ኢሉ። ዝገርመኩም ንክርስቶስ ፍቕሪ ዘለዎ ሰብ፣ ሰብ ከይጸርፎ፣ ሰብ ከይሓምዮ፣ ብዛዕባኡ ከየውርይሉ፣ ስሙ ከይጸልም ምእንቲ ኣይፈርህን እዩ። መብዛሕትኡ እዋን ኣነ ንስኻትኩም ሰባት ብዛዕባና ክዛረቡ እንድሕር ሰሚዕና እንታይ ከም ዝስምዓኩም ባዕልኩም ትፈልጥዋ። ኣዚና ኢና ንሓዝን። ወላ ብስም ኣምላኽ ይኹን እንድሕር ጸሊኦምና፣ እንድሕር ሓምዮምና ኣዚና ኢና ንሓምም። እዚ ጥዕና ኣይኮነን። ፍቕሪ ክርስቶስ እንተ ደኣ ኣለና ኮይኑ ዝገርመኩም ብዛዕባና ክበሃል ዝገርመኩም እንድሕር ደኣ ምስ ኣምላኽ ተጣቢቕና ኣለና፣ ስራሕ ኣምላኽ ንዓይ ኣለና ኮይንና፣ የሱስ ክርስቶስ ከምዚ ኢሉ ብስመይ ብዙሕ እንታይ ክገብሩኹም እዮም ኢሎም፣ እንተ ሓመዩኹም፣ እንተ ጸልኡኹም እንታይ ኢኹም ንስኻትኩም ብፁዓን ኢኹም። እና ብዛዕባ ስም የሱስ ክርስቶስ ብዙሕ ክንበሃል ይከኣል እዩ። ፍቕሪ ክርስቶስ እንተለና ግን ልብና ምንም ኣይክኸውን እዩ። ድሓር ኣብ መጨረሻ ከምዚ ኢሉ ጳውሎስ፣ ስለዚ 3 ዓመት ሙሉእ ለይትን መዓልትን ብንብዓት ነፍሲ ወከፍኩም ብምምዓድ ከም ዘየብኮርኩ እናዘከርኩም ንቑሑ ኢልዎም። እዚ ድማ ንሰብ ኤፌሶን እዩ። ዝገርም፣ 3 ዓመት ሙሉእ ለይትን መዓልትን ብንብዓት እንታይ እናገበርኩም ኢልዎም? እናመዓድኩ፣ ከየብኮርኩ ከምዚ ገይረ ከም ዝመዓድኩኹም እናዘከርኩም ንቑሑ ኢልዎም። ለይትን መዓልትን ከየብኮረ ይምዕዶም፣ የተባብዖም ነይሩ ማለት እዩ። እዚ እውን እንታይ ኢና ንርእየና? ንክርስቶስ የሱስ ዘለዎ ፍቕሪ መዐቀኒ እንታይ እዩ? ነቶም ምስኡ ዘለዉ ቅዱሳን ዘለዎ ፍቕሪ፣ ነቶም ኣብ ዓለም ዘለዉ ጥፉኣት ዘለዎ ፍቕሪ ብኡ ይዕቀን እዩ። ብዛዕባኡ ብዙሕ ክዛረብ ክሽገር እየ ኣሕዋተይ፣ ክደግሞ ኣይክእልን እየ። ነገር ግን ንክርስቶስ ዘለና ፍቕሪ መዐቀኒ እዩ ኣበይ ኣሎ መሰለኩም? ንሓጥኣን ዘለና ፍቕሪ፣ ንቅዱሳን ዘለና ፍቕሪ፣ ንኹሉ ሰብ ዘለና ፍቕሪ፣ ንክርስቶስ ዘለና ፍቕሪ መዐቀኒ ንሱ እዩ። ስለዚ ኣነ ንስኻትኩምን ንኣምላኽ፣ ነቲ ዘይረአ ኣምላኽ እንድሕር ነፍቅሮ ኮይንና፣ ነቶም ዝረኣዩ ኣሕዋትናን ኣሓትናን ከነፍቅሮም ናይ ግድን እዩ። ስለዚ ንኣምላኽ ከም እነፍቅሮን ከም ዘይነፍቅሮን ምልክቱ ንኣሕዋትና ነፍቅሮምን ኣይነፍቅሮምን ብኡ እዩ። ስለዚ ሎሚ ኣብ ውሽጥና ብዛዕባ ኣሕዋትና እንታይ ይብለና ኣሎ? ውሽጥና ብዛዕባ ኣሓትና እንታይ ይብለና ኣሎ? ንኹሎም ክነፍቅሮም ብዘየገድስ። ዝገርመኩም ንኣምላኽ ዘፍቅር ሰብ ንኹሉ ሰብ የፍቅር። ስለዚ መጀመርያ ኣብ ቤት ኣምላኽ ንዘለዉ ኣሕዋቱ የፍቅር ኢልና ዝሓለፈ እዋን። ምኽንያቱ ቃል ኣምላኽ እንታይ ኢሉ? እቲ ንኣምላኽ ዘፍቅር እሞ ንሓዉ ዝጸልእ ንሱ እንታይ እዩ? ቀታሊ ነፍሲ እዩ። ንኣምላኽ ድማ እንታይ ይገብሮን እዩ? ኣየፍቅሮን እዩ፣ ኣይፈልጦን እዩ። ስለዚ ንኣምላኽ ዘፍቅር ሰብ ግን ንመን የፍቅሮ? ንሓዉ። ሎማዓንቲ ንመሃራ ግን ዝሓለፈት ጀመርናያ። ንክርስቶስ ዘፍቅሮ ሰብ ንሓጥኣን የፍቅሮም። ኣብ ደገ ንዘለዉ ሓጥኣን ብዙሕ ክፍኣት ዘለዎም፣ ሎሚ እስኪ ኣተሓሳስባና ተለዊጡ እግዚኣብሔር ክወፅእ ይደሊ ኣሎ። ሓንሳብ ሓንሳብ ሓጥኣን ክንርኢ ከለና ኣነ ንስኻትኩምን ኣብ ስጋ ንምለስ እሞ ክንጸልኦም ንጅምር። ግብሮም ንርኢ እሞ ንጸልኦም። እዚ ድማ ከምዚ ዝገብር ኣሎ፣ እሳ ድማ ከም ዝገርመኩም። ሓንሳብ ሓንሳብ ዘለዎም ብደገ እውን ርኢና፣ ኣከዳድንኦም ክኸውን ይኽእል፣ ኣነባብርኦም ክኸውን ይኽእል፣ ንፈርዶም እሞ ጽልኢ ይስምዓና። ጥዕና ኣይኮነን ኣሕዋተይ። እዚ ንክርስቶስ ዘፍቅር ሰብ ብዘየገድስ ኣከዳድንኦም ጸሊም ሓንጀመንጂ ዝተኸደኑ ኣምላኽ ከነፍቅሮም እዩ ዘርእየና። ሓንጀመንጂ ተኸዲኖም በቃ ኣዝዮም እትርእይዎም ክንሪኦም ከለና ከይተረድኣና ጽልኢ ዝሰማዓኩም እዋን ይህሉ። እዚኦም ከዓ ንከምዚኦም ዘምልኹ ድብለናሉ እዋን ይህሉ እዩ። ንዕኦም ግን ክርስቶስ መይትሎም። ንዕኦም ግን ክርስቶስ የፍቅሮም። ኣነ ንስኻትኩም ንክርስቶስ ከም ነፍቅሮ ምልክቱ ኣበይ ኣሎ መስለኩም? ንኹሉ ሰብ ብዘየገድስ ኣብ ሓጢኣት ዘሎ ዝጨማለቐ ብዙሕ ክፍኣት ዝገብር ክኸውን ይኽእል እዩ። ኣምላኽ ስለ ዘፍቅሮ ንሕና እውን ንኣምላኽ ስለ ነፍቅሮ ንዕኦም እውን ከነፍቅሮም ይግባኣና። ስለዚ እምበኣር ኣሕዋተይ ኣነ ንስኻትኩምን ንኣምላኽ ከም እነፍቅሮ ንፍለጥ ንሓጥኣን ከነፍቅሮም ከለና እዩ። ንዝደኸሙ ከነፍቅሮም ከለና እዩ። ንዝወደቑ ከነፍቅሮም ከለና እዩ። እምበኣር ሎሚ ኣነ ንስኻትኩም ኣረኣእያና ክልወጥ ምእንቲ ንክርስቶስ ምፍቃር ማለት ንዓለም ዘለዉ ሓጥኣን ምፍቃር ማለት እዩ። ኣብ ደገ ውፅእ ክንብል ከለና ዝተፈላለዩ ሰባት ክንርኢ ከለና ንፍተዎም እስከ። ምርጫ እዩ ዝገርመኩም። ከነፍቅሮምን ክንጸልኦምን ምርጫና እዩ። ክርስቶስ ኣፍቂርዎም እሞ ኣነ ኸዓ ከፍቅሮም እየ ክንብል ንኽእል ኢና። ክርስቶስ ይፈትዎም እዩ፣ መይትሎም እሞ ኣነ ኸዓ ከፍቅሮም እየ ክንብል ይከኣል እዩ። ወይ ድማ ብስምዒት ተደሪኽና ንኣሕዋትና ወይ ከዓ ነዞም ብምስሊ ኣምላኽ ዝተፈጥሩ ሰባት ጽልኢ ክስምዓና ይኽእል እዩ። ከምቲ ኩሉ ሻዕ እንብሎ ኣብ ሓጢኣት ዘለዉ ንክርስቶስ ዘይፈለጡ ሓጢኣት ስለ ዝገበሩ ዝተፈላለየ ነገር ስለ ዝገበሩ ክንጸልኦም ኣይግብኣናን እዩ። ኣብ ውሽጦም ሓደ ሕጊ ኣሎ። ናይ ሓጢኣት ስጋ ስለ ዘለዎም ሓጢኣት ይገብሩ። ንሕና እውን ቀደም ከምኦም ነርና ኢና ኣሕዋት። እምበኣር እስኪ ሎማዓንቲ ንምሃራ እዛ ዘንበብኩልኩም ክፍሊ ኣብ ቀዳማይ ቆሮንቶስ ምዕራፍ 1 ዘላ ብዛዕባ ንእሽተይ ክዛረብ እየ። ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንድሕን ግና ሓይሊ ኣምላኽ እዩ ኢልዎ። ጥበበኛ ኣበይ ኣሎ? ምሁር ጽሑፋትሲ ኣበይ ኣሎ? መርማሪ እዛ ዓለም እዚኣ ኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበባ ንኣምላኽ፣ ብጥበብ ኣምላኽ ካብ ዘይፈለጠቶ፣ ኣምላኽ ነቶም ዝኣመኑ ብናይ ስብከት ዕሽነት ገይሩ ከድሕኖም ፈተወ። ኣይሁድ ምልክታት ይልምኑ፣ ጽርኣውያን ድማ ጥበብ ይደልዩ። ንሕና ግና ንኣይሁድ መዕንቀፊ፣ ነህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና። ንሱ ነቶም ጽዉዓት ንኣይሁድ ኮነ ንጽርኣውያን ኮነ ክርስቶስ ነቲ ሓይሊ ኣምላኽን ጥበብ ኣምላኽን እዩ ኢልዎ። እስኪ ኣሕዋተይ ነዚኣ ክንሪኣ ኢና። እምበኣር መጀመርያ ካብዚ ጽሑፍ እዚ እንመሃሮ እንታይ እዩ? ቃል መስቀል ነቶም ዝጠፍኡ ዕሽነት እዩ፣ ነቶም ዘይኣመንቲ ዕሽነት እዩ። ንዓይ ንዓኻትኩምን ግና ሓይሊ ኣምላኽ ንምድሓን ኢልዎ። ኣብ ሓጢኣት ናይ እግዚኣብሔር ሓይሊ ሓጢኣት ስለ ዝገበሩ ቃል መስቀል ዝተፈላለየ ነገር ስለ ዝገበሩ እዩ። የሱስ ክርስቶስ ስለ ሓጥኣን ሞተ ዝብል ናይ ሓጢኣት ስጋ ስለ ዘሎ ተቐብረ፣ ደሓርከ ተንስአ፣ ዓረገ፣ ኣብ የማን ኣምላኽ ከኣ ተቐመጠ ዝብል እዩ። እሱ ንዓይ ንዓኻትኩምን ንሱ ሓይሊ እዩ። ኣብ ዓለም ንዘለዉ ግን ዕሽነት ኢልዎ። ብፍላይ ክሪኣኩም ዘለኹ ሎማዓንቲ ኣይሁዳውያን ካብ ቀደሞም እንታይ እዮም ዝደልዩ ነይሮም መስለኩም? ኣይሁዳውያን ምልክት እዮም ዝደልዩ፣ ወይ ድማ ትምህርትን ተኣምራትን ይደልዩ። ንየሱስ ክርስቶስ ሓደ መዓልቲ ከምኡ ኢሎሞ፣ እስኪ ኣብቲ ሓንቲ ክፍሊ ከንብበልኩም ስግር ኢለ። ሽዑ ሓያሎ ካብ ጸሓፍትን ፈሪሳውያንን፣ "መምህር፣ ካባኻ ትምህርቲ ክንርኢ ንደሊ ኣለና" ኢሎም መለሱሉ ይብለና። ኣይሁዳውያን እንታይ እዮም ዝደልዩ ነይሮም መስለኩም? ትምህርቲ ክርእዩ፣ ተኣምራት ክርእዩ እሞ ክኣምኑ። እና ቅድም ትምህርቲ እሞ ግበር፣ ሽዑ ክንኣምነካ ኢሎሞ። ባዕሉ የሱስ ክርስቶስ እውን ከምዚ ኢልዎም፣ ሽዑ የሱስ ትምህርትን ተኣምራትን እንተዘይርኢኹም ኣይትኣምኑን ኢኹም በሎም ይብለና። እታ ሓንቲ ማቴዎስ 12:38 ኣላ፣ እታ ሓንቲ ከዓ ዮሃንስ 4:48። እምበኣር ኣይሁዳውያን እንታይ እዮም ዝደልዩ ነይሮም ተራእየና? ትምህርትን ተኣምራትን ክርእዩ፣ ምልክት ይፈትዉ። በዚ ስብከት ዕሽነት እምበኣር ዝደሓነ መጀመርያ ንክርስቶስ ክነፍቅሮ ክንድሕን እዩ ዝግብኣና። ዳግም ክንውለድ ኣለና፣ ክንድሕን ኣለና። ስለዚ መጀመርያ ንዓና ንገዛእ ርእስና ክንፍተን ምእንቲ ሎማዓንቲ ዝሓተኩም ድሒንካ ዶ ወይ ከዓ ድሒንኪ ዶ ዝብል እዩ። ብስብከት ዕሽነት ድሒንካ ዶ ዝብል እዩ። ከም ዝደሓና መፈተሺ ድማ ሓደ ሓደ ነገራት ክንመሃር ኢና። ነገር ግን መጽሓፍ ቅዱስ ንኽድሕኑ ኣይሁዳውያን ምልክት ምልክት ይሓቱ ነይሮም ይብለና። ግሪኻውያን ድማ ጥበብ ወይ ድማ ሳይንስ፣ ሎጂክ ይሓቱ ነይሮም። ከመይ ገይሩ ከምዚ ይኸውን ይብሉ። ሕጂ ዝገርመኩም ኣብ ምድሪ ዘለዉ ሰባት ብምልኦም ናብ ክልተ ክንከፍሎም ንኽእል ኢና። ገሊኦም ሃይማኖተኛታት ስለ ዝኾኑ እንታይ ይብሉና? ናይ ሃይማኖት ምልክት ይሓቱ ኾኑ። ገሊኦም ድማ ሎጂክ፣ ሳይንስ ስለ ዝኣመኑ ብሳይንስ ኣረድኡና ይብሉና ንእምነትና። ነገር ግን ኣነ ንስኻትኩም ሎም መውደቂና ኣበይ ምዃኑ ክርእየኩም እየ። ምክንያቱ ኣነ ንስኻትኩምን ንገዛእ ርእስና ክንፍትሻ ግባኣና። ቅድሚ ንሓጥኣን ምፍቃርና፣ ንሓጥኣን ከይነፍቅር እሞ ከይንምስክረሎም፣ ከይድሕኑ ምእንቲ ብምንታይ ንኽልክሎም ከም ዘለና እስከ ክንርኢ ኢና። መጽሓፍ ቅዱስ ብዛዕባ ግሪክ ወይ ከዓ ብዛዕባ ጽርኣውያን ክዛረብ ከሎ ከምዚ ኢሉ፣ ኣብ ግብረ ሃዋርያት ምዕራፍ 17 ቁጽሪ 21 ከምዚ ኢሉ፣ ኩሎም ሰብ ኣቴና ኣብኣ ዝነብሩ ጓኖትን ብዘይ ንሓድሽ ነገር ምዝራብን ምስማዕን እንተዘይኮይኑ ንኻልእሲ ግዜ ኣይነበሮምን ይብለና። እንታይ ማለት እዩ? ኩሉ መዓልቲ ምዝርራብ ይፈትዉ። ጽርኣውያን ምዝርራብ ከተረድኦም ኣለካ፣ ከመይ ገይሩ ከም ዝመፀ ከተረድኦም ኣለካ እና ከመይ ኢሉ መፂኡ መዓስ ክብሉኻ ይደልዩ። ስለዚ ኣይሁዳውያን ምልክት ትምህርትን ተኣምራትን ይሓቱ፣ ጽርኣውያን ድማ እንታይ ይብሉኻ መስለኩም? ብዛዕባ ተሰቕለ የሱስ ክርስቶስ ክሰብኮም ከለኻ ከምቲ ጳውሎስ ዝበሎ፣ ንሕና ግና እቲ ንኣይሁድን መዕንቀፊ ንኣህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና ኢሉ። እቲ ተሰቕለ ክርስቶስ መን እዩ? መጀመርያ እምበኣር ኣሕዋተይ እንታይ ከርእየኩም ሎማዓንቲ ደስ ይብለኒ፣ ጽርኣውያን እንድሕር ቀሪብካዮም እንታይ ይብሉኻ መስለኩም? ተማሂሮም ስለ ዝኾኑ፣ ምሁራት ስለ ዝኾኑ፣ ሳይንስ ስለ ዝፈልጡ፣ ጽርኣውያን ማለት ግሪኻውያን ማለት እዩ። ግሪኻውያን ናብ ዓለም ዲሞክራሲ ዝበሃል ዘእተዉ፣ ፍልስፍና፣ ብዙሕ ፍልስፍና፣ ብዙሕ ፍልስፍና። ክርስቶስ ተሰቕለ ኢልካ ክትሰብኽ ከለኻ እንታይ ይብሉኻ? ንሱ መድሓኒ እዩ፣ ኣብ መስቀል ድማ መይቱ ክትብሎም ከለኻ እንታይ ይብሉኻ? መጀመርያ መይቱ፣ ደሓር ድማ ቀጥቂጦሞ፣ ደሓር ድማ ተቐቢሩ፣ ክነብር ከሎ ኣብ ምድሪ ድማ ድኻ ነይሩ። ምእንታኻትኩም ድኻ ደኸየ ዝብል ቃል የምፅኦ እሞ ድኻ ነይሩ። እዚ ሲ እንታይ ክዓብሰልና ኢኻ ትዛረብ ዘለኻ? ድኻ ዝነበረ፣ ዝቐጥቀጥዎ፣ ዘዋረድዎ፣ ዝፀፍዕዎ፣ ደሓር ድማ መርገም ርጉም ኮይኑ ድማ ኣብ መስቀል ተሸንከረ፣ ዝሞተ። ብዛዕባ እንታይ ትዛረበና ኣለኻ ይብሉ። ሎሚ እምበኣር እስኪ ከምዚ ዓይነት ሕቶ ልክዕ እኳ እንተዘይኮነ ዝመስል ግን ሕቶ ዝሓቱ ሰባት ኣይሰኣኑን እዮም። ከመይ ገይሩ ከድሕነና ይኽእል የሱስ? ከመይ ገይሩ እዩ ኣድሒኑና የሱስ ክርስቶስ? እምበኣር ኣነ ንስኻትኩምን እንሰብኮ ወንጌል ግን ተሰቕለ ክርስቶስ እዩ። ዝገርመኩም የሱስ ክርስቶስ ኣብ መስቀል መይቱ እዩ። ንዓይን ንዓኻትኩምን ዘድሓነና፣ ዳግም ክንውለድ ዘኽኣለና የሱስ ክርስቶስ ኣብ መስቀል ስለ ዝሞተ እዩ። ስለዚ ድማ እዩ ጳውሎስ እንታይ ኢሉ? እምበኣር ቃል መስቀል ነቶም ዝጠፍኡ እንታይ ኢልዎም? ዕሽነት እዩ። ንዓና ንድሕን ግን እንታይ ኢሉ? ሓይሊ ኣምላኽ እንታይ እዩ? ንምድሓን እዩ። ዝገርመኩም እዚ የሱስ ክርስቶስ ተሰቐለ ዝብል ዘሎ ነቶም ዝጠፍኡ ነቶም ዓያሱ እንታይ እዩ ንሱ? ዕሽነት እዩ። ንዓይን ንዓኻትኩምን ግን ካብኡ ሓይሊ ኣሎ። ኣነ ንስኻትኩምን ዳግም ዝተወለድና የሱስ ክርስቶስ ኣብ መስቀል ኣብ ክንዳና ከም ዝሞተ ብምእማንና ጥራይ እዩ። ሎሚ ነፍሲ ወከፍና ንየሱስ ክርስቶስ ኣብ መስቀል ኣብ ክንዳና ከም ዝሞተ ተዘይኣሚንና ዳግም ከም ዝተወለድና ገና ርግጽነት የብልናን ማለት እዩ። ሎሚ መዓልቲ ብኣና ክጅምር የሱስ ክርስቶስ ኣብ መስቀል መይቱ እዩ። ስብከትና ቃል መስቀል እዩ። ናይ ዕሽነት መስቀል ዝመስል ነገር ግን ሓይሊ ኣምላኽ ዘለዎ እዩ። ንዕኡ ብምእማን ዳግም ንውለድ። ሎሚ ኣብ ማእከልና ንየሱስ ክርስቶስ ነቲ ኣብ መስቀል ዝሞተ፣ ኣብ ክንዳኺ፣ ኣብ ክንዳኻ፣ ኣብ ክንዳይ ዝሞተ የሱስ ክርስቶስ ዘይተቐበልኩም ተለኹም፣ የሱስ ክርስቶስ ምእንታኺ፣ ምእንታኻ መይቱ እዩ። ሓይሊ ዝደኸመኩም ተለኹም እውን የሱስ ክርስቶስ ምእንታኻ ደኺሙ እዩ። ስለዚ ሓይሊ ምእንቲ ክኾነካ፣ ዝሓመምኩም ተለኹም እውን የሱስ ክርስቶስ ሕማምና ኣብ መስቀል ጸይርዎ እዩ። ብዙሕ ጸገም ንዘለና የሱስ ክርስቶስ ኣብ መስቀል ዝገበሮ ኩሉ ምእንቲ ካብ ድኻምና ከውፅኣና፣ ካብ ኩሉ ዝጎተና ከውፅኣና፣ ሰዓርቲ ክገብረና ምእንቲ እዩ። ህዝቢ ኣምላኽ እምበኣር ዳግም ምስ ተወለድና፣ ነቲ ዝተሰቕለ የሱስ ክርስቶስ ስብከት ዕሽነት ምስ ተቐበልናዮ፣ እንታይ ክንከውን ንጅምር? ንክርስቶስ ክነፍቅሮ ንጅምር። ዳግም ምስ ተወለደ ሰብ ንክርስቶስ ሕሉፍ ዝኾነ መለኮታዊ ዝኾነ ፍቕሪ ኣምላኽ ኣብ ውሽጡ ይነዶ እሞ ንክርስቶስ የፍቅሮ። ብቐትሪ ክርስቶስ ይሓስብ፣ ብለይቲ ክርስቶስ ይሓስብ፣ ኣብ ድቃሱ ክርስቶስ፣ ኣብ መገዱ ክርስቶስ፣ ኣብ ጉዕዞ ክርስቶስ፣ ኣብ ፈተና ክርስቶስ፣ ኣብ ድኻም ክርስቶስ፣ ኣብ ኩሉ ክርስቶስ ይኸውን። ዳግም ምስ ተወለድና ዝገርመኩም ንክርስቶስ ከነፍቅሮ መንፈስ ቅዱስ ኣብ ውሽጥና የንድደና። ሎሚ እምበኣር ከምኡ ክስምዓና ይግባኣና እዩ። ንክርስቶስ ምስ ኣፍቀርናዮ ድማ ነቶም ብምስሊ ኣምላኽ ዝተፈጥሩ ሰባት ድማ ከነፍቅሮም ንጅምር። እምበኣር እዚ ስብከት ዕሽነት እዚ ኢና እምበኣር ንነግሮም። ንክርስቶስ ዘፍቅር ሰብ በዚ ስብከት ዕሽነት እዚ ገይሩ ነቶም ኣብ ዓለም ዘለዉ ሰባት የፍቅሮምን ንዕኡ ድማ ይነግሮምን። ሎሚ ንዓይን ንዓኻትኩምን ነቶም ኣብ ደገ ዘለዉ ንክርስቶስ ዘይፈለጥዎ፣ ነቶም ኣብ ደገ ዘለዉ ናብ ጥፍኣት ዝኸዱ ዘለዉ፣ ናብ ሞት ዝኸዱ ዘለዉ፣ ከምቲ ዝበልኩኹም ሓንሳብ ሓንሳብ ሃይማኖተኛታት ንኸውን እሞ ኣብ ክንዲ ናይ ክርስቶስ ፍቕሪ ጌርና ነፍቅሮም ህልኽ ይስምዓና፣ ናይ ክስቶ እዩ፣ ናይ ክስቶ እዩ ንብል። ኣምላኽ ናይ ወላ ሓደ ይብሉ፣ ናይ ክርስቶስ ጥራይ ዘለዎ። ኣሜን ዶ? ስለዚ ናይ ክርስቶስ ምዃኖም ጥራይ፣ እንድሕር ናይ ክርስቶስ ዘይኮይኑ ሰብ ጠፊኡ ኣሎ። ሰባት ናይ ክርስቶስ ክኾኑ ምእንቲ ክንሪኦም ከለና ከነፍቅሮም ይግባኣና እዩ። እስኪ ኣሕዋተይ፣ ሓይሊ ወንጌል እምበኣር እስኪ እዚ ንክርስቶስ የሱስ ዝተቐበልናዮ ስብከት ዕሽነት ምስ ተቐበልና ኣብ ህይወትና ዝፍጸም ነገር እስከ ከርእየኩም እየ። ቀዳማይ፣ ካብ ናይ ሓጢኣት ህይወት የውፅኣና። ንቃል መስቀል ምስ ተቐበልናዮ፣ ቃል ናይ ዕሽነት ስብከት ወንጌል ምስ ሰማዕናዮ እሞ ምስ ኣመንናዮ፣ ንሓጢኣት ክንጸልኦ ንጅምር። ንሓጢኣት ምጽላእ ዝመጽእ ብጉልበትካ ኣይኮነን። ኣሕዋተይ፣ ትቃለስ ኣይኮንካን። ልክዕ ንክርስቶስ የሱስ፣ ነቲ ኣብ መስቀል ዝሞተ የሱስ ክርስቶስ ከም መድሓንን ጎይታን ምስ ተቐበልካዮ፣ እቲ ኣብ ውሽጥኻ ዝነበረ ናይ ሓጢኣት ስጋ ይመውት እሞ ንሓጢኣት ክትጸልኦ ትጅምር። ልክዕ ካብ ውሽጥኻ ይመጽእ ጽድቂ ኣምላኽ። ብደገ ኣይኮነን ጽድቂ ኣምላኽ ዝመጽእ፣ ቅድስና ብደገ ኣይኮነን ዝመጽእ። ቅድስና ብውሽጢ እዩ ዝፈልቕ። ስለዚ ዳግም ምስ ተወለድና ነዚ ናይ መስቀል ናይ ዕሽነት ወንጌል ወይ ድማ ናይ ዕሽነት ናይ መስቀል ክርስቶስ ምስ ተቐበልናዮ ኣብ ውሽጥና ዳግም ስለ ንውለድ ካብ ውሽጥና ናይ ጽድቂ ህይወት ክፍልፍል ይጅምር። መጽሓፍ ቅዱስ ከም ዝብለና፣ ገሌኻትኩም ከማታቶም ኔርኩም፣ ግናኸ ብስም ጎይታና የሱስ ክርስቶስን ብመንፈስ ኣምላኽናን ተሓጺብኩምን ተቐዲስኩምን ጸዲቕኩምን ኢኹም ኢሉ። ዝገርም እንታይ ኢና ኔርና ቀደም? ዝገርመኩም እንድሕር ደኣ ቅድሚ ምድሓንና ምስ ደሓንና ካብ ዝተፈላለየ ክፍኣት፣ ካብ ዝተፈላለየ ናይ ሓጢኣት ናብራ ሰባት ኣይትግበር ኢሎምና ዘይኮነ፣ ንሰባት ፈሪሕና ዘይኮነ፣ ሃይማኖት ስለ ዝተሰከምና ዘይኮነ፣ ኣብ ውሽጥና ግን ጽልኢ ይስምዓና። ንሓጢኣት ዝጸልእ ሓይሊ ኣብ ውሽጥና ይመጽእ። ንሱ ድማ መንፈስ ቅዱስ እዩ። ዳግም ዝተወልደ ሰብ ብመንፈስ ቅዱስ እዩ ዳግም ዝውለድ። ስለዚ እምበኣር ኣብ ደገ ንዘለዉ ሰባት ኣነ ንስኻትኩምን ቀዳማይ ክንሪኦም ዝግብኣና እቲ ናይ ለውጢ ህይወት እዩ። ዳግም እንድሕር ተወሊድና ካብቲ ንሓጢኣት ዝጸልእ ባህሪ ተለና፣ ብቅድስናን ብጽድቅን ንኣቱን ንወጽእን እንድሕር ኣለና ኮይና፣ ኣብ ደገ ንዘለዉ ኣሕዋትና ቀዳምነት መገዲ ምስክርነት እንታይ ይመስለኩም? ሓይሊ ወንጌል ዝረአ ኣባና ቅድም እዩ። ከምቲ ዝበልኩኹም ዓንተወይ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓይን ንዓኻትኩምን ከ ሓይሊ ኣምላኽ ንምድሓን እዩ። ሕጂ ቃል መስቀል እንታይ ይመስለኩም? ኣባና ጽድቂ እዩ፣ ቅድስና እዩ። ስለዚ ቃል መስቀል እንድሕር ተቐቢልናዮ ኮይንና ጽድቅን ቅድስናን ህይወት ኣብ ህይወትና ክረአ እዩ። ዝገርመኩም ኣብ ደገ ንዘለዉ እንድሕር ነፍቅሮም ኮይንና ህይወት ኣምላኽ ክንነብር ከለና ልክዕ ንሳቶም ድማ ንኣምላኽ ኣባና ይርእይዎ። ስለዚ ናይቲ መስቀል ሓይሊ ወይ ድማ ናይቲ ቃል መስቀል ሓይሊ ኣብ ህይወትና ክርእይዎ ይጅምሩ። ሓይሊ ኣምላኽ ወይ ከዓ ሓይሊ ወንጌል ወይ ድማ ናይ እግዚኣብሔር መንፈስ ቅዱስ ስራሕ ኣብ ህይወትና ዝረአ ነቲ ቃል መስቀል ምስ ተቐበልናዮ ውሽጥና ይልወጥ እሞ ኣነባብራና ይልወጥ። ህዝቢ ኣምላኽ ኣነባብራና እንድሕር ተለዊጡ ክንምስክር ተጀመርና። ንሰባት ብዛዕባ ክርስቶስ ተነገርናዮም፣ ብዛዕባ ምድሓን ተነገርናዮም ኣይሰርሕን እዩ። ቅድም ኣባና ክሰርሕ ኣለዎ። ኣነባብራና ቅድም ክጥዕይ ኣለዎ። ብጽድቂ ክንነብር ይግባኣና። ብቅድስና ክንኣትው ክንወፅእ ይግባኣና። እዚ ግን ነቲ ቃል ኣምላኽ ብሓቂ እንተ ደኣ ንርእስና ተቐቢልናዮ ኮይና ካብ ውሽጥና ጽድቅን ቅድስናን ኣምላኽ ክወፅእ እዩ። ካልኣይ ድማ እዚ ቃል መስቀል እዚ ዘድሕን ቃል እዩ። እቲ ዝሰበክልኩምን ተቐበልኩምዎን ኣብኡ ጸኒዕኩም ዘለኹም ኣብኡ እውን እቲ ድሕኑን ወንጌል ኣፍልጠኩም ኣለኹ ኢሉ። ወንጌል ዘድሕን ሓይሊ ኣለዎ። ከምቲ ዝበልኩም ዓንተ ወይ ቃል መስቀል ነቶም ዝጠፍኡ ዕሽነት እዩ። ንዓይ ንዓኻትኩምን ግን ዘድሕን ሓይሊ ኣለዎ። ካብ ሓጢኣት ዘድሕን፣ ካብ ኩሉ ክፍኣት ዘድሕን ክንድሕነሉ እንኽእል ወንጌል እዩ። ሳልሳይ ድማ ካብ ስልጣን ጸልማት ዘውፅእ እዩ። ንሱ ካብ ስልጣን ጸልማት ዘውፅኣና ናብታ መንግስቲ ፍቁር ወዱ እውን ኣእትወና። ንስኻትኩም ግና ደግነት ካብ ጸልማት ናብቲ ዘገርም ብርሃን ዝፀዋዓኩም ምእንቲ ክትነግሩ ኢሉ ጴጥሮስ ክፅሕፍ ከሎ። ቀዳማይ ቆሮንቶስ 6:11፣ ቀዳማይ ቆሮንቶስ 15:1-2፣ ቀዳማይ ጴጥሮስ 2:9 የንብብ ጸኒሐ። እምበኣር ኣነ ንስኻትኩምን ንክርስቶስ ምስ ተቐበልናዮ፣ ናይ ወንጌል ሓይሊ ምስ ተቐበልና ኣባና ዝረአ ነገር እንታይ እዩ ተራእየና? ንክርስቶስ ክነፍቅሮ ከለና፣ ፍቕሪ ክርስቶስ ናባና ክነድድ ከሎ፣ ወይ ድማ ዳግም ምስ ተወለድና፣ ናይ ዕሽነት ወንጌል ምስ ተቐበልና፣ ድሓር ድማ ፍቕሪ ክርስቶስ ኣባና ምስ ነደደ፣ እንታይ ይረአ መስለኩም? ቀዳማይ ናይ ህይወት ለውጢ፣ ካልኣይ ከዓ ናይ ምድሓን ህይወት፣ ሳልሳይ ድማ ካብ ጸልማት መንግስቲ ከም ዝወፃና፣ ካብ ጸልማት፣ ካብ ድቕ ዝበለ ጸልማት ናብ ዘደንቕ ብርሃን ከም ዝኣተና ይስማዓና። ሎሚ ኣሕዋተይ እምበኣር ኣነ ንስኻትኩምን ንክርስቶስ እንድሕር ነፍቅሮ ኮይንና፣ ነቶም ሓጥኣን ከነፍቅሮም ይግባኣና እዩ። ንሓጥኣን እንድሕር ኣፍቂርናዮም ድማ እንታይ ንነግሮም መስለኩም? ነዚ ቃል ዕሽነት ወይ ድማ ቃል መስቀል ንዕኡ ክንነግሮም ይግባኣና። ሎሚ ንነግሮም ዘለና፣ ንምስክር ዘለና፣ ነዚ ናይ ዕሽነት ወንጌል ንሰብኮ ዘለና። ነፍሲ ወከፍና ዝገርመኩም ሓላፍነት ተዋሂቡና እዩ። ድሒና ስቕ ክንብል ኣይኮንና ተፀዊዕና። ናይ ብሓቂ እንድሕር ድሒና ዝገርመኩም ብድሕሪኡ እንታይ ዘድልየና መስለኩም? ክንነግር እዩ ዝግባኣና። ወይ ድማ እንታይ ኢልዎም ንሃዋርያት? ኪዱ ብስመይ እንታይ ግበሩ ኢልዎም? ኣጥምቑ። እቶም ዝኣመኑ እንታይ ክገብሩ እዮም? እቶም ዝኣመኑ ዝጠምቀ እንታይ ክገብር ኢልዎ? ክድሕን እዩ። ዘይኣመነ ግን ክኹነን እዩ ኢሉ ኣዘዞም ይብለና። ኪዱ ብስም ኣቦን ወድን መንፈስ ቅዱስ እናጥመኩም ዝኣዘዝኩኹም ዘበለ ክገብሩ እናመሃርኩም ደቂ መዛሙርተይ ግበርዎም ኢልዎም። ሎሚ ንዓይ ንዓኻትኩምን እዚ ትእዛዝ እዚ ከም ዘለዎ እዩ። ንክርስቶስ ዘፍቅር ሰብ ዝገርመኩም ንሓጥኣን የፍቅሮም። ንሓጥኣን እንድሕር ኣፍቂርናዮም ድማ ካብቲ ዝኸድዎ ዘለዉ ጎደና ጥፍኣት ምእንቲ ክድሕኑ ወንጌል ንነግሮም። ወንጌል ንነግሮም ግን ቅድም ብህይወትና እዩ። ህይወትና ስለ ዝተለወጠ፣ ብጽድቂ ስለ ንነብር፣ ካብ ዝተፈላለየ ክፍኣት ስለ ዝደሓና፣ ካብ መንግስቲ ጸልማት ስለ ዝወፃና፣ ዝነበረ ኣርዑት ካብ ልዕሊና ስለ ዝተሰብረ። ሎሚ ህዝቢ ኣምላኽ ንክርስቶስ ነፍቅሮ ዶ ኣለና ዝብል ሕቶ ክሓተኩም እየ እንደገና። ንክርስቶስ ዘፍቅር ሰብ እምበኣር ንሓጥኣን የፍቅሮም እዩ። ሎሚ ንሓጥኣን ክነፍቅሮም ይግባኣና። ንጎረባብትና፣ ነዝማድና፣ ኣብ ርሑቕ ንዘለዉ፣ ኣብ ቀረባ ንዘለዉ ክነፍቅሮም ይግባኣና። እንድሕር ኣፍቂርናዮም ድማ ወንጌል ክንነግሮም ይግባኣና። ወንጌል ትነግሩ ኣለኹም ወይስ ከይንተብዕ ኣነ ንስኻትኩምን ከምቲ ዝግባእ ንነብር ስለ ዘየለና እዩ ኣሕዋተይ። እምበኣር ህዝቢ ኣምላኽ ናይ ወንጌል ባህሪ ከምዚ እዩ። ናይ ወንጌል ባህሪ ንቐጥቃጢን ንኣሳርን ሰብ እንታይ ይገብሮ? መፅሓፍ ቅዱስና እንታይ ይብለና? ግብረ ሃዋርያት ምዕራፍ 16 ኣየንብቦን እየ። ጳውሎስን ሲላስን ድማ ምስ ተኣሰሩ እቲ ዋርድያ እንታይ ገይርዎም ማለት እዩ? ቅጥቅጥ ኣቢሉ ኣሲሩ ምስ ሓፂን ኣሲርዎም። እዚ ዋርድያ እዚ ወታደር ናይ ሮማ እዩ። ድሓር ለይቲ ግና ክዝምሩ ከለዉ እግዚኣብሔር ነቲ ቤት ማእሰርቲ ምስ ኣንቀጥቀጦ፣ እሞ ካብቲ ኣብ ኣእዳዎም ዝነበረ ማእሰርቲ ብምሉእ ምስ ተፈትሐ፣ እቲ ማዕጾ ከዓ ምስ ተኸፍተ፣ ቃል ኣምላኽ እንታይ ይብለና? እቲ ሓላዊ ድማ ዘብዐኛ ድማ ዘምለጡ መሲልዎ እንታይ ክገብር ሓሰበ ይብለና። ነፍሱ ጨካን ነይሩ፣ ጨካን ነይሩ። ዝገርመኩም እዚ ሰብኣይ እዚ ሰይፉ ኣውፂኡ ነፍሱ ሳዲ ክቆርጾ ሓሲቡ። ነገር ግን ጽኒሕ ኢልኩም ድሕሪ ርኢኹሞ ጳውሎስ እንታይ ኢልዎ? ናብ ነፍስኻ እከይ ኣይትግበር፣ ኩላህና ኣብ ዘለና ኢልዎ። ድሓር ጎይተተይ እንታይ ክገብር እናበለ እናንቀጥቀጠ ሰገደሎም ኢሎሞ። ቃል ኣምላኽ። ድሓር ንሱ ድማ እንታይ ኢሎሞ? ንሳቶም ድማ ብጎይታና ብኢየሱስ ክርስቶስ እመን እሞ ንስኻን ቤትካን ክትድሕኑ ኢኹም ኢሎሞ። ብድሕሪኡ ንሱን ቤቱን ምስ ኣመነ ቃል ኣምላኽ፣ እቲ ቃል ኣምላኽ ምስ ተቐበለ ሒዞዎም ከይዱ ናብ ገዝኡ። ባዕሉ ቀጥቂጥዎም፣ ባዕሉ ድማ ንቁስሎም እንታይ ክገብረሎም ሓዲሩ? ክሰፈሎም ሓዲሩ። ዝገርመኩም ቃል ኣምላኽ፣ እዚ ቃል ዕሽነት እዚ ንቐተልቲ ሰባት ህይወት ወሃብቲ ዝገብር ወንጌል እዩ ዘለና። ስለዚ ኣነ ንስኻትኩምን ሰባት ርኢናዮም እንፈርዶም፣ እዚ ወንጌል፣ እዚ ቃል ዕሽነት እዚ ሓደ መዓልቲ ምስ ተቐበልዎ ህይወት ወሃብቲ ኮይኖም ክምለሱ ይኽእሉ እዮም። ኣሜን። ንኣምላኽ እንታይ ይሰኣኖ? ስለዚ ኢና ክንፈርድ ዘይግብኣና፣ ስለዚ ኢና ክነፍቅሮም ዝግብኣና። ተሪፋቶም ዘላ እንታይ ይመስለኩም? ነዚ ቃል ዕሽነት፣ ቃል መስቀል ስለ ዘይፈለጥዎ እምበር፣ ምስ ዝፈልጥዎ መዓልቲ፣ ምስ ዝቕበልዎ መዓልቲ፣ ከምቲ ንዓና ዘለወጠና ንዕኦም እውን ይልውጦም። ቃል ኣምላኽ ዝገርመኩም፣ እዚ ቃል ኣምላኽ እዚ፣ እዚ ቃል ዕሽነት እዚ ሓይሊ ኣምላኽ ስለ ዘለዎ ንቐታሊ ነፍሲ ህይወት ወሃቢ ይገብሮ። መጽሓፍ ቅዱስና እንታይ ይብለና መስለኩም? ቀዳማይ ጢሞቴዎስ 1:15 ከም ዝብል፣ ክርስቶስ የሱስ ነቶም ኣነ ዝቐዳማዮም ሓጥኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ፣ ምቕባሉ እውን ብኹሉ ግቡእ ኢልዎ። ጳውሎስ ንገዛእ ርእሱ ናይ ኩሎም ሓጥኣን ቀዳማይ ኣነ ኢሉ። ካባይ ንላዕሊ ዝሓጥእ ኣብ ዓለም የለን ኢሉ። ጳውሎስ ባዕሉ ክዛረብ ከሎ ባዕሉ ይኣስርን ባዕሉ ድማ ይቐትልን ይቐትል። ኢንፋክት ንስጢፋኖስ ክቕተል ከሎ ክዳኖም ሓለ ቀቲሉ ማለት እዩ። ቀታሊ ነፍሲ ነይሩ። ነገር ግን ዝገርመኩም ብሓደ መዓልቲ ጎይታ ምስ ተራኸቦ ግን ከምቲ ንዕኦም ምሕረት ዝገበረሎም ንሱ እውን ጎይታይ እንታይ ክገብር ትደሊ ኣለኻ ምስ በሎ ምስ ተለወጠ፣ መጽሓፍ ቅዱስ ይብለና ነታ ዘፍርሳ ዝነበረ ቤተ ኣምላኽ ባዕሉ ክሃንጻ ጀሚሩ፣ ባዕሉ ክሰብኽ ጀሚሩ። ደቀ መዛሙርቲ ንባዕሎም ክኣምንዎ ኣይከኣሉን፣ ክቕበልዎ ኣይከኣሉን። ምኽንያቱ እዚ ደኣ እቲ ቀታሊ ነፍሲ እንዲ ኢሎም። ኣምላኽ ንቐተልቲ ነፍሲ የፍቅሮም እዩ። ዝገርመኩም ኣሜን። ዝገብርዎ ነገር ኣይፈትዎን እግዚኣብሔር፣ ንኣቶም ግን የፍቅሮም እዩ። ኣምላኽ ንሓጥኣን የፍቅሮም እዩ። ስለዚ ኣነ ንስኻትኩምን ንኣምላኽ ነፍቅሮ እንድሕር ኮይንና ንሓጥኣን ክነፍቅሮም ይግባኣና። እቲ ሰብ ዝገብርዎ ነገር ኣይኮናን ነፍቅሮ። እቲ ዝተኸደንዎ ዕያግ እናጸላእና፣ እቲ ዕያግ ክንጸልኦ ኢና፣ እቲ ክዳኖም ክንጸልኦ ንኽእል ኢና። ንዓኣቶም ግን ክነፍቅሮም ንኽእል ኢና። ግብሮም ክንጸልኦ ንኽእል ኢና። ንዓኣቶም ግን ክነፍቅሮም ይግባኣና። ዝገርመኩም ኣሕዋተይ፣ ህዝቢ ኣምላኽ፣ እግዚኣብሔር ንሓጥኣን ወዱ የሱስ ክርስቶስ ሂብዎ። ኣነ ንስኻትኩምን ክንፈርዶም ኣይንኽእልን ኢና። ስለዚ ድማ እዩ ጳውሎስ እንታይ ኢሉ? እምበኣር ብዘይ ግዜኡ ንሓደ እኳ ኣይትፍረዱ ኢሉ። ኣምላኽ እዩ ፈራዲ። ንስጓጉ ማሕበር ቀታሊ ነፍስን መልእኽተኛ ዝገብር ወንጌል እዩ። ቀዳማይ ተሰሎንቄ 1:9 ከዓ ከም ዝብለና፣ ካብ ጣዖታት ናብ ኣምላኽ ከመይ ጌርኩም ከም ተመለስኩምን ኢልዎም። ሰብ ተሰሎንቄ እንታይ የምልኹ ነይሮም? ጣዖት። ሎሚ ኣነ ንስኻትኩም ጣዖት ዘምልኽ ተተሪእና ብልብና እንታይ ይስምዓና? ንንዕቆ። ዝገርመኩም እግዚኣብሔር ንጣዖት ዘምልኹ ሰባት ክመልስ ይኽእል እዩ። ኣሜን። ወንጌል ዝገርመኩም፣ ወንጌል ናህና ቃል ዕሽነት ሓይሊ ኣለዎ። ስለዚ ኣነ ንስኻትኩምን ከም ኣምላኽ ክንርኢ ክንጅምር ኣለና ሎማዓንቲ። እግዚኣብሔር ንሓጥኣን የፍቅሮም እዩ። ንክርስቶስ ዘፍቅሮ ሰብ ንሓጥኣን የፍቅሮም እዩ። እምበኣር ንጣዖታት የምልኹ ነይሮም። መጽሓፍ ቅዱስና ጳውሎስ ሰብ ተሰሎንቄ ክጽሕፈሎም ከሎ ንኢድዎም እዩ። ሰብ ተሰሎንቄ መንፈሳዊ ነገር ነይርዎም። ባዕሉ ክዛረቦም ከሎ እታ ኣብ ማእኸልኩም ዘላ ፍቕሪ ሲ ክሳብ መቄዶንያ ክሳብ ኣካይያ ተሰሚዓ ኢልዎም። ብጣዕሚ እዮም ፍቕሪ ኣሕዋት ነይሩ ኣብ ማእኸሎም፣ ብፍቕሪ ፍሉጣት ነይሮም። ሰብ ተሰሎንቄ ናይ ፍቕሪ ኣሕዋት ነይሮም፣ ቃል ኣምላኽ ከምኡ ስለ ዝብለና። ቀጺሉ ኸ እንታይ ይብሎም መስለኩም? ብዙሓት ኣሕዋት ድማ ኣብ ማእከሎም ደይ ጎይታ ክመጽእ ኢሎም ካብ ዝነበሮም መንፈሳውነት ሕልፍ ዝበለ መንፈሳውነት፣ ኢንፋክት ግቡእ ኣይኮነን፣ ግን ጎይታ ክመጽእ እሞ ስራሕ ኣየድልየናን እዩ፣ ገሊኣቶም ስራሕ ኣየድልን እዩ ክብሉ ጀሚሮም። ምኽንያቱ ጽባሕ ጎይታ ክመጽእ እዩ። ምናልባት በቲ ሓደ ጉዳይ ክትሪኦ ከለኻ ስንፍና እዩ። ስለዚ ጳውሎስ ገኒሕዎም። ነገር ግን መንፈሳዊ ነገሮም ግን ጽቡቕ ነይሩ። ቅድሚኡ ግን ጣዖት የምልኹ ነይሮም። ሎሚ ኣሕዋተይ ገሊኣቶም ኣብ ደገ ንሪኦም ዘለና ወዲቖም ተንሲኦም ንወንጌል ብሓይሊ ዝሰብኩ ሰበኽቲ ገይሩ እግዚኣብሔር ከልዕሎም ይኽእል እዩ። ኣሜን። ከይኮነ ዘይኮነ ክንብል ሕጂ ኣነ ንስኻትኩምን ከም ኣምላኽ ክንሓስብ ንጀምር። ንዝረኣናዮ ዘበለ ኩሉ ሰብ ሓጢኣተኛ ይኹን፣ ዝተፈላለየ ክፍኣት ሃለዎ፣ ኣነ ንስኻትኩምን ናይ ክርስቶስ የዒንቲ እሞ ይሃልዋና ነፍቅሮም። ንክርስቶስ ዘፍቅር ሰብ ንኻልኦት ኣይንዕቕ። ሓንሳብ ሓንሳብ ንሕና ዝበልጽ ኮይኑ እሞ ስማዓና። ንጣዖት ክሳለሙ ከለዉ ብሓቂ ከዓ ንክርስቶስ ምምላኽ ዝበለጸ እዩ። ክብሪ ንኣምላኽ ይኹን። ነገር ግን ንጣዖት ክሳለሙ ከለዉ ክንሪኦም ከለና ብልብና ንንዕቆም። ደሓር ዳርጋ እታ ናይ ፈሪሳዊ ጸሎት ንጽልያ። ከምዚኦም እንኳ ኣይኮንኩን ንብሎ። ዝገርመኩም ግን ኣምላኽ ንዓታቶምን ልቦም ክዛረብ ሓደ መዓልቲ ይኽእል እዩ። ኣሜን። ስለዚ ኣነ ንስኻትኩም ክንሪኦም ከለና ሰኣን ፍልጠት ምዃኖም፣ ኣምላኽ እዛ ዓለም እዚኣ ስለ ዘዐወሮም፣ የዒንቶም ስለ ዝዓወረ ምዃኖም ክርዳኣና ይግብኦ። እሞ ክነፍቅሮም ይግብኣና። ብዝተፈላለየ ዕብዳን ክርኢ፣ ዝተፈላለየ ክርኢ ከለና ኣነ ንስኻትኩምን ርኢ ኣቢልና ኣብ ክንዲ ንፈርድ ክነፍቅር እስኪ ጎይታ ክሪኦም ከሎ እንታይ ይመስለኩም? እዞም ኩሎም ሓጥኣን ንሪኦም ኣነ ንስኻትኩምን ሓንሳብ ሓንሳብ ንሕና ተንኸውን፣ ሓንቲ መዓልቲ እግዚኣብሔር ስልጣን ተዝህበና ምድረ ሰማይ ጸጥ መበልና ነርና። ኣይመስለኩምን? ዘዝረኣናዮም፣ ሓዊ በዓል ጴጥሮስ ከምኡ ነይሮም ሓደ መዓልቲ ምስ ረኣይዎ ጎይታ ኢሎሞ ካብ ሰማይ ዶ ሓዊ ክንእዝዝ ኢሎም። ሓዊ መጺኡ ክበልዖም ዶ ክንእዝዝ ኢሎሞ። ደሓር እንታይ ኢልዎም ንሶም? ካበየናይ መንፈስ ምዃንኩም ኣይትፈልጡን ኢኹም ኢሎም። ንሱ ንኹሉ ሰብ ክመውት እዩ መጺኡ። ሎሚ ኣነ ንስኻትኩም በብዝረኣናዮ ተንፈርድ ረኣይዎ። ሓጢኣት ዝተፈላለየ እግዚኣብሔር ኣብ ክንዲ ከምኡ ድሕሪ ሕጂ ሰኣን ፍልጠት እዮም እሞ ነፍቅሮም። ዝገርም ነገር ክንርኢ ከለና ነቲ ሓጢኣት ንጽልኣዮ፣ ነቲ ዕያግ ንጽልኣዮ፣ ነቶም ሰባት ግን ነፍቅሮም። ከምዚ ኢልዎም ጴጥሮስ ክዛረብ ከሎ ከም ዝጽሕፈልኩም እየ። ቀዳማይ ጴጥሮስ ራብዓይ ምዕራፍ ካብ 1 ክሳብ 4። እቲ ብዕብዳን ብፍትወት ስጋ ብስኽራን ብጓይላ ብመስተ ብርኹስ ምምላኽ ጣዖት ክትነብሩ ከለኹም ፍቓድ ኣህዛብ ዝገበርኩምሉ ዝሓለፈ ዘመን ይኣክል ኢልዎም። ናብቲ ዕያግ ርኽሰት ምሳታቶም ስለ ዘይጎየኹም እናጸረፉ ብኡ ይግረሙ ኣለዉ ኢሉ። እንታይ ማለት እዩ? ቀደም ብዕብዳን ብፍትወት ስጋ ብስኽራን ብጓይላ ብመስተ ብርኹስ ምምላኽ ጣዖት ክትነብሩ ከለኹም ናይ ትማሊ ዘክርዎ ብሎ ማለት ትማሊ ከምኡ እዮም ነይሮም ንሶም። ሎሚ ኣነ ንስኻትኩም ናብ ወላ ሓደ ክንፈርድ ስልጣን የብልና፣ ክእለት የብልና። ምኽንያቱ ትማሊ መዓልቲ ኣነ ንስኻትኩምን ኣብዚ ናብራ እዚ ነይርና። ስለዚ ነቶም ኣብኡ ዘለዉ ክንድንግጸሎም ይግባኣና። ነቶም ኣብኡ ዘለዉ ዋጋ ክንከፍለሎም ይግባኣና። ነቶም ኣብኡ ዘለዉ ክንጽልየሎም ይግባኣና፣ ከነማልደሎም ይግባኣና፣ ከነፍቅሮም ይግባኣና። ዝገርመኩም እዚ ኩሉ ክንገብር ተኾይንና ግን ከነፍቅሮም ይግባኣና። ክንሪኦም ከለና ብፍቕሪ ክንሪኦም ክንጅምር ኣለና። የዒንትና ናይ ፍቕሪ የዒንቲ ክኸውን ጎይታ ይርዳእና። ጎይታ ክሪኦም ከሎ የፍቅሮም። ሃይማኖት እንታይ ዝገብረካ መስለኩም ኣሕዋተይ? ፈራዲ ይገብረካ። ፈሪሳውያን ዝዝክርዎም እንተ ደኣ ኮይንኩም ሓንቲ ሰበይቲ ክትምንዝር ምስ ረኸብዋ ቀልጢፎም እዮም ኣእማን ኣልዒሎም ክጭፍጭፍዋ ሓሲቦም። ደሓር ጎይታ እታ ሕቶ ተሓይትዎም ምስለኩም፣ ኣብ ማእኸልኩም ሲ እቲ ሓጢኣት ዘይብሉ ቅድም እምኒ የውድቐላ ኢልዎም። ብኸምኡ እንድሕር ኮይኑ ቅድም እምኒ ከውድቐላ ዝግብኦ ነበረ መን እዩ? መን እዩ? ጎይታ እዩ። ጎይታ ሓጢኣት የብሉን። ንሱ ከማን ኣይፈረዳን። ደሓር ኩላቶም ድማ ሰላሕ ኢሎም ከይዶም። ምኽንያቱ ኩሎም ብሓጢኣት ተታሒዞም ነይሮም። ንፍርዲ ግን ክቕድሙ ከለዉ ንሪኦም። ህዝቢ ኣምላኽ እምበኣር ሎሚ ኣነ ንስኻትኩም እንታይ ንበሃል መስለኩም? ቅድሚ ገለ ምግባርና ፍቕሪ የሱስ ክርስቶስ ክሪኣ ከሎ ግን ምስ ኩሉ ድኻማ ንሱ እኮ ጻድቕ እኮ እዩ። እቲኦም ጽድቂ ዘይብሎም እኳ ዝፈንፈንዋስ ንሱ ግን ጻድቕ እኳ እዩ፣ ፍጹም እኳ እዩ። ንሱ ይፈንፈና። ጓለይ ኢልዋ። ጓለይ ክትበሃል ዶ ግባእ ነይሩ? ኣንታ ሓጢኣተኛ ኣይኮነን ኢልዋ፣ ጓለይ ኢልዋ። ከመይ ኢሉ ኮነላ? ጓለይ ኢልዋ። ሎሚ ኣነ ንስኻትኩም ሓይሊ ንስእነሉ ንሱ ኣሕዋት። ጓለይ ኢልዋ። መሊስኪ ኣነ እውን ኣይፈርደክን ኢልዋ። መሊስኪ ግን ኣይትበድሊ ኢልዋ። የሱስ ክርስቶስ ምስ ሓጢኣት ኣይሰማማዕን። ግን የፍቅራ እዩ። ንሕና ሎሚ ኣነ ንስኻትኩምን ምስ ሓጢኣት ኣይኮንና ንሰማማዕ፣ ከነፍቅሮም ግን ይግባኣና። እምበኣር ህዝቢ ኣምላኽ ኣነ ንስኻትኩምን ሎሚ እስኪ ንጀምር፣ ንክርስቶስ ፍቕሪ ዘለና ኮይኑ ጥፉኣት ክንርኢ እስከ ንጀምር። ኣነ ንስኻትኩም ተማዊቕና ጥራይ ክንወስድ እዩ ፍቓድ ኣምላኽ። ኣነ ንስኻትኩም ኣጣቂዕና ዘሚርና ፌስታ ጌርና ክንወፅእ ኪኖ ኣምላኽ ፍቓድ የብሉን ድዩ? ኣምላኽ ዝእክበና ዘሎ እኮ ከምዚ ነቶም ጥፉኣት ክንመልስ ምእንቲ እዩ። ኣምላኽ ብዙሓት ጥፉኣት ኣለውዎ። ጥፉኣት ክብለኩም ከለኹ ከዓ ንሲኦል ዝኸዱ ዘለዉ መጨረሽትኦም ምንም ምጥዓስ ምምላስ ዘይብሉ። ብዙሕ ግዜ ኣነ ንስኻትኩምን ብልብኹም ተዝሓተኩም ምናልባት ስለምንታይ ምምፃእካ ዘይትምስክረሉ መሳርሕትኻ፣ መተዓይትኻ፣ ጎረቤትካ እንተንበሃል ስለ እንሓፍር፣ ስለ እንፈርህ፣ ከይፀርፈና፣ ከይሓሜና፣ ሕዙ ኣሕዋተይ፣ ሎሚ ክርድኣና ዘለዎ። ሓደ ሰብ ኣዝዩ ሓሚሙ ከሎ፣ ንሞት ዝሕምም ስቓይ እናሳቐየ ከሎ ተትረኽብዎ እሞ፣ ናይታ ሕማም ፈውሲ ከዓ ኣብ ኢድኩም ተትህሉ፣ ፈውሲ እዚኣ እያ ተይለዮስ ከይፀርፈኒ ኢልኩም ምሓባኹማ ዶ? ንሱ ኸኒ ይረዳኣዮ ኣይረዳኣዮ ፈውሲ ኣብ ኢድና እናሃለወ ከሎ፣ ኣሽሓት ሰባት ብሕማም እናሳቐዩ ከለዉ ሕማም ኣትይዎም ፈውሲ ኣብ ኢድና ተሎ ኮይኑ እንታይ ንገብር? እምበኣር ክርዳእና ዘለዎ ህዝቢ ኣምላኽ ኪኖ ምእካብና እግዚኣብሔር ኣብ ደገ ጥፉኣት ኣለዎ። ዋጋ ክንከፍለሎም ዝግብኣና ዋጋ ከፊልና ከነድሕኖም። ኣነ ንስኻትኩምን ንእከብ፣ እንጽሊ፣ እንምህለል ሓይሊ ክንቅበል እሞ ደገ ወፂእና ሰባት ክነድሕን ምእንቲ እዩ። በይንና ክንነብር እግዚኣብሔር ኣይፈቐደልናን ኣሕዋት። ኣሓተይ፣ ሎማዓንቲ እምበኣር ኣነ ንስኻትኩምን ደገ ዘለዉ ምስ ኣፍቀርናዮም ክንምስክረሎም፣ ክንመልሶም ክንጽዕር ኣለና ማለት ዋጋ ክንከፍል ኣለና። እንድሕር ትፈልጥዎም ኣለዉ ኮይኖም፣ ደቂ ገዛውትኹም ድዮም፣ መተዓብይትኹም ድዮም፣ ጎይታ ዘይፈልጡ እንድሕር ኮይኖም፣ ንጸልየሎም፣ ነፍቅሮም፣ ንተባብዖም፣ ቃል ኣምላኽ ንነግሮም። እንድሕር ጸሪፎምና ኸ? ኣይተረድኦምን። ኣይተረድኦምን። ንዘይምርድኦም ስለ እንፈልጦ፣ እንተ ሓመዩና፣ እንተ በሉና ክርድኣና ኣለዎ። ኣይተረድኦምን ኮይኑ እዩ። እስኪ ከንብበልኩም ያዕቆብ ዘላ 5:20። እቲ ንሓጥእ ካብ መገዲ ጌግኡ ዝመልሶ ንነፍሱ ካብ ሞት ከም ዘድሕን፣ በዚ ሓጢኣት እውን ከም ዝኸድን ይፍለጥ ኢሉ። ምሳሌ 14:25 ድማ ከምዚ ኢሉ፣ ሓቀኛ ምስክር ነፍሳት የድሕን ኢሉ። ኣነ ንስኻትኩምን ምስክር ምስ ንኸውን ካብ ጥፍኣት ዝኸዱ ሰባት ከነድሕን ንክኣለና እዩ። ኣምላኽ መልእኽተኛታት ገይሩ እዩ ልኢኹና ዘሎ። ብዙሕ ግዜ ኣነ ንስኻትኩም ንጠቕሶ ጥቕሲ ኣሎ። ኣብ ካልእ ናብራና ክኸውን ከሎ፣ ንሕና ግና ኣምባሳደራት ክርስቶስ ኢና ኢና ንብል። ልኡኻት ዝብል ቃል እዩ። ኣነ ንስኻትኩም ልኡኻት ክርስቶስ እንድሕር ኮይንና፣ ሎሚ ናይ ልኡኻት ምዃንና ናይ ክርስቶስ ተቐዳመይቲ ክንንጸባረቓ ዝግብኣና ንሓጥኣን ምምላስ እዩ፣ ንሓጥኣን ምፍቃር እዩ። ንደቂ ዓድና፣ ንጎረባብትና፣ ነዝማድና ብዘየገድስ ንዝረኸብናዮ ዘበለ ኩሉ ወንጌል ክንነግሮ ይግብኣና። የሱስ ክርስቶስ ከምዚ ኢሉ፣ ወዲ ሰብ ንጥፉእ ክደልን ከድሕንን እዩ ዝመጸ እሞ፣ ንስኻ ኸኣ ወዲ ኣብርሃም ስለ ዝኾንካ፣ ሎሚ ነዛ ቤት እዚኣ ምድሓን ኮነላ በሎ። ሉቃስ 19:10። ዘኬዎስ እዩ። ወዲ ሰብ እንታይ ክገብር መጺኡ ኢልዎ? ንጥፉኣት እንታይ ክገብር? ክደልን ከድሕን እዩ መፂኡ። ናተይ ናትኩም ተልእኾ ክርስቲያን ማለት እንታይ ማለት እዩ? ሰዓቢ ክርስቶስ፣ ናይ ክርስቶስ ስቴፕ ዝረግፅ ማለት እዩ። ናይ ክርስቶስ ኣሰር ኣሰር እናረገፀ ዝኸይድ ሰብ ማለት እዩ። እንድሕር ከምኡ ኮይኑ ናይ ክርስቶስ ኣሰር ኣበይ ኣለዋ መሰለኩም? ንጥፍኣት ምድላይን ኣብ ምድሓንን ነይረን። ሎሚ ኣነ ንስኻትኩምን ንጥፍኣት ኣብ ምድላይን ምድሓንን ህይወትና ክንህብ ይግባኣና። ተልእኾ ናህና ካብ ናይ የሱስ ክርስቶስ ተልእኾ ክፍለ ኣይክእልን እዩ። ካብ ናይ የሱስ ክርስቶስ ተልእኾ ፍሉይ ካልእ ክኸውን ኣይክእልን እዩ። የሱስ ክርስቶስ ንጥፉኣት ክደልን ከድሕንን መፅዩ። ሎሚ ኣነ ንስኻትኩምን ጥፉኣት ክንደሊ ይግባኣና። ንርእስና ድሒንና ምድሓንና ሒዝና ኮፍ ተበልና፣ ኣብ ገዛና ኮፍ ኢልና ቴፕ ክንሰምዕ ቃል ተዋዓልና ንነብስና፣ መዝሙር ክኸውን ይኽእል፣ ቃል ኣምላኽ፣ ዩቲዩብ ክንርኢ ክንውዕል ንኽእል። እዚ ኩሉ ግን ዝገርመኩም ዩቲዩብ ተሰማዕና፣ መዝሙር ተሰማዕና፣ ንጥፉኣት ክንደልየሉን ክንረኽበሉን ምእንቲ እዩ። ህዝቢ ኣምላኽ፣ ሎሚ ኣነ ንስኻትኩምን ጥፉኣት መጀመርያ ክነፍቅሮም ኣለና። ንጥፉኣት ነፍቅሮም የለና። ነዞም ኣብ ዓለም ዘለዉ ሓንሳብ ሓንሳብ ክትሪኦም ዕያት ዘለዎም ክነፍቅሮም ኣለና። ንክርስቶስ ዘፍቅሮ ሰብ ንዕኦም የፍቅሮም። ምስ ኣፍቀርናዮም ድማ ዋጋ ንኸፍለሎም። ጎይታ ከምዚ ኢሉ፣ ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ። ህዝቢ ኣምላኽ፣ ኣቦ ኣባና ዝኸብር ጥፉኣት ብምድላይን ብምርካብን እዩ። የሱስ ክርስቶስ ኣብ ምድሪ ነቲ ዝለኣካኒ ግብሪ ፈጺመ ኢልዎ። ኣብ ምድሪ ፈጺመ ኣኽበርኩኻ ኢልዎ። ሎሚ እስኪ ኣሕዋተይ፣ ነቦ ከነኽብሮ እንተኾይንና ጥፉኣት ክንደሊ ኣለና። መሳርሕትኹም ኣብ ጎንኹም ዘለዉ ጥፉኣት ኣበይ ዓዲ ሎሚ ኣሕዋተይ፣ ኢንፋክት ክብለኩም እንድሕር ኮይነ፣ ኣነ ንስኻትኩምን ሰባት ክንስሑ እምበር ናህና ክንገብሮም ፍቓድ ኣምላኽ ሲኮን እንተልእኾና ክትምስክሩሎም ከለኹም፣ ደገ ምስ ወፃና ክንምስክረሎም ከለና ምእንቲ ናይ ክርስቶስ ክኾኑ እምበር ናይዚ ማሕበር እዚ ኣባላት ክኾኑ ምእንቲ ኢልና ኣይኮንና ንምስክር። ንክርስቶስ ኢና ንምስክረሎም። ተልእኾና ልኡኻት ክርስቶስ ስለ ዝኾንና ንክርስቶስ ነሪኦም፣ ንክርስቶስ ይገዝእዎ፣ ሓጎስና ኣብኡ ፍጸም። ተዘይኮነ ግን ንዓና ዝኸውን ጥራይ ኣይኮንናን ክንምስክር ዘለና ኣሕዋት። ብዘየገድስ ኣብ ዝኸዱ ይኸዱ ጥራይ ይድሓኑ። ምድሓን ይርከቡ፣ ዳግም ይወለዱ፣ ካብቲ ናይ ዘለኣለም ጥፍኣት ይድሓኑ። ከምኡ ብምግባር ኢና ንኣቦ ኣብ ህይወትና ነኽብሮ። ኣቦ ኣብ ህይወትና ይኸብር ኣሎ ኣሕዋት። ከም የሱስ ክርስቶስ ኣብ ምድሪ ዝለኣካኒ ልኡኽ ፈጺመ ፍጹም ኣኽበርኩኻ ክንብለሉ ንኽእል ትብዓት ህልወና ዶ ንኸውን? ኣነ ንስኹም ዝብለኩም ዘለኹ ብቓል ኣምላኽ ንካታዕ ኣይኮንኩን ዝብል ዘለኹ ኣሕዋት። ንሃይማኖተኛታት ቃል ኣምላኽ ጌርና ንረትዓዮም ንብለኩም። ንሕና ከም ዝንኣምን ንስኹም ከም ንሕና ብዛዕባ ክርስቶስ ኢና ንዛረብ። ሓይልኹም ኣይተጥፍኡ። ንስኹም ከም ዝኣምኑ ንሕና ከም ንኣምን ስዋ ትስተዩ፣ እሱ ይኮነ ንሕና ክርስቶስ ተቐበሎ። ሓይልና ንምንታይ ነጥፍእ? ትፈልጡ ዲኹም ጸላኢ ከምኡ ገይሩ ሓይልና ይበልዖ ከም ዘሎ፣ ዌስት ዝገብረና ከም ዘሎ? ክንረኽቦም ከለና ቃል ኣምላኽ ክንነግሮም፣ ንስኹም ከም ዝኣምኑ ንሕና ከም ዝንኣምን፣ ዋሱ እንታይ ኣለ ድላይ ምእማኑ ንክርስቶስ ጥራይ ይቀበልዎ ኣሕዋት። ነቲ መስቀል ናይ ዕሽነት ስብከት ምስ ክህቦ ከሎ የሱስ ክርስቶስ ተሰቒሉ፣ ኣብ ክንዳኻ ተሰቒሉ፣ ኣብ መስቀል ውዒሉ፣ ንዕኡ እሞ ተቐበሎ ብዘየገድስ ክንብሎ ንኽእል ኢና። ንዕኡ ይቀበሎ። እንድሕር ደልዩ ሽዑ ናብ ድላዩ ይኺድ። ንየሱስ ምስ ተቐበሎ፣ ኣብ ውሽጢ ዳግም ምስ ተወልደ፣ ምስ ተለወጠ፣ እንታይ ክገብር ከም ዝግብኦ ንሱ ክዛረቦ እዩ። ትዝክርዎ እንዲኹም እንታይ ኢልዎ ንጳውሎስ? ኪድ እሞ እንታይ ክትገብር ከም ዝግባኣካ ክነግሩኻ እዮም ኢሉ። ምስ ደሓነ ንክርስቶስ ምስ ረኸቦ ዝገርመኩም ኣምላኽ መገዲ ኣየጋግን እዩ። ኣነ ንስኻትኩም ንስከፍ ከመይ ኣምላኽ ሓንተስ ንክርስቶስ ጥራይ ይርከቦ። ንዕሩኽትና ነዝማድና እምበኣር ብዛዕባ ክርስቶስ፣ ብዛዕባ እቲ ናይ ዕሽነት ወንጌልና ብዛዕባኡ ኢና ክንነግሮም ዝግባኣና። ነፍቅሮም እንድሕር ኮይና ንክርስቶስ ፍቕሪ ክስማዕኩም ከሎ ሓንሳብ ሓንሳብ ፍቕሪ ክርስቶስ ኣብ ልብኹም ክነድድ ከሎ እንታይ ትገብሩ? ወፂኻ ትምስክር። ፍቕሪ ክርስቶስ ኣብ ልብኻ ክነድድ ከሎ ንሓጥኣን ተፍቅሮም። ክትሪኦም ከለኻ እቲ ፍቕሪ ክርስቶስ ናብኦም ተንፀባርቆ ንዕኦም ተፍቅሮም። ርኢ ክተብሎም ከለኻ ዝገርም፣ ኢንፋክት ዝገርመኩም ኣብ ሎሚ ኣብ ህይወተይ ዝመሃሮ ዘለኹ ኣዝዮም ክፉኣት ሰባት ትረክብ እሞ ክተፍቅሮም፣ ምክንያቱ ኣምላኽ ፍቕሪ ስለ ዝኾነ እቲ ናይ እግዚኣብሔር ፍቕሪ ኣባኻ ዝነደደ ንኣዝዮም ክፉኣት ኣዝዮም ዘይመስሉ ሰባት ንኸተፍቅሮም ሓይሊ ይኾነካ። እምበኣር ህዝቢ ኣምላኽ ኣነ ንስኻትኩምን ክነፍቅሮ ዝግብኣና ክርስቶስ እዩ። ንዑ ምስ ኣፍቀርናዮ ድማ ንሓጥኣን በቲ ፍቕሪ እቲ ክነፍቅሮም ይግብኣና። ንጥፉኣት ክንደልን ክንረክብን ይግብኣና። ኣብ ጎንኹም ዓመት ገይሮም ዘይነገርኩሞም ቃል ኣምላኽ ዝህልዉ ይኾኑ። ዓመት መዓልቲ መዓልቲ ትረኽብዎም። ሎሚ ጎይታ እንታይ ይብለኩም? 2 ዓመት ከለዉ ድዮም? ቃል ምስ ረኸብካዮ ሰብሲ ነድሕኖ እምበር እንታይ ይብለና ኣይኮነን ትሕቶ። ብድሕሪና ሓሜና ድዩ ጴንጠ ድዩ ኮይኑ ነንቅነን ሰብዚ እንታይ ገደሰና? ቃል ኣምላኽ ንንገሮ። ኣንታ ሓወይ ጠፊእካ ኢኻ ዘለኻ። ሲኦል ዝበሃል ኣሎ። ንሰብ ሓንሳብ ሞት ድሕሪኡ ፍርዲ ተሰሪዕሉ ኣሎ። ኣምላኽ ድማ ክትድሕነሉ ዝግብኣካ መገዲ ሰሪዑልካ እዩ። የሱስ ክርስቶስ ኣብ ክንዳኻ እዩ መይቱ። እዚ ነገርካ ዘለኹ ናይ ዕሽነት ስብከት ክመስለካ ክእል እዩ። መንፈስ ቅዱስ ድማ ይረትዖ። በዚ ናት ዘለዋ ቁሩብ ቁፅርታት ገይረ ክውድእ ሰዓተይ ስለ ዝኸደ። ሓደ ክርስትያን ንጥፍኣት ምድላይ ዘለዎ ሸውሃቱ እንድሕር ደኣ ጎዲሉ፣ ንጥፍኣትን ንሓጥኣንን ንምድላይ ዘለዎ ሸውሃቱ እንድሕር ደኣ ጎዲሉ ኣሎ ኮይኑ፣ ናይ ነፍሲ ወከፍና መንፈሳዊ ሕማም ሓሚሙ ኣሎ። ጥዕናኹም ቸክ ክትገብርዎ እንድሕር ደሊኹም፣ ንኣብነት ደምካ እንድሕር ደኣ ዛይድ ኣሎ ኮይኑ፣ ኣብ ማእኸልና ከማን ሓካይም ህልውና እዮም። ሓሚምካ ኣለኻ ኮነ እንዲ እንድሕር ደኣ ብኸምኡ ይፍትሹኻ፣ ሓቂ ደምካ ይፍትሹኻ። ሕጂ ጥዕና ዝፍለጥ ብምንታይ እዩ? እቲ ኣብ ኣካላትካ ዘሎ፣ ክገርመኩም መንፈሳዊ ጥዕንኡ ሰብ ጽቡቕ እንድሕር ኮይኑ ንጥፉኣት የፍቅርን ይደልን የድሕንን። ሰብ ግበር ኢልዎ ገለ ዘይኮነሲ ከምኡ የተንፍስ። ከምቲ ጥዑይ እንድሕር ኮይንካ ምሸት ምስ ኮነ ኣብ ዓራት እንድሕር ደቂስካ ድቃስ ይወስደካ። ኣብ ቀትሪ ድማ ኖርማል ትንቀሳቐስ ከይደኸምካ ካልእ ከም ኖርማል ንቡር ትነብር። ልክዕ ከምኡ ድማ ሰብ መንፈሳዊ ህይወቱ ጥዑይ ተሎ ኮይኑ ንጥፉኣት ይፍቅር፣ ይደልን የድሕንን። ሰባት ግበሩ ኩኖ ገለ ኢሎሞ ዘይኮነሲ ባህሪኡ ሲምፕል ላይፍ እዩ። ልክዕ ከምቲ መግቢ ሓደ ጥዑይ ሰብ ንጎ ተሲኡ ቁርሲ ኣሎ ድዩ ከም ዝብል እሞ ቁርሲ ከም ዝበልዕ ወይ ድማ ምሳሕ፣ ልክዕ ከምኡ እዩ፣ ናቹራል እዩ። ምምስካር ድማ ንዓይ ንዓኻትኩምን ናቹራል እዩ። ዝገርመኩም ጥዑይ እንድሕር ኮይንካ፣ ጥፉእ ሰብ እንድሕር ርኢኻ፣ ውሽጥኻ መንፈሳዊ ጥዕናኻ ጽቡቕ ተሎ ኮይኑ ተመስክረሉ። ሲምፕል ላይፍ ግበሮ ዘይኮነሲ ላይፍካ ግን ከምኡ እዩ ዝኸውን። ሎሚ ኣነ ንስኻትኩምን ኣሕዋት እምበኣር ርእስና ክንፍትሻ ግባኣና። እንድሕር ደኣ መንፈሳዊ ህይወትና ጥዑይ ኣሎ ኮይኑ ናይ ምስክርነት ህይወትና ጥዑይ ክህሉ እዩ። ጥፉእ ሰብ ክንርኢ ከለና ክንሓዝን ክንጅምር ኢና። ዘይነገርክዎ ኢና ንብል፣ ኣምሊጥኒ። ሓንሳብ ሓንሳብ ምስ ኣምለጠካ ትሕረቕ ኢልካ ትውዕል። ከይነገርክዎ ኸይዱ። ምኽንያቱ ኣነ ንስኻትኩምን ሰብ ዕዳ ኢና ኣሕዋት። ህዝቢ ኣምላኽ እምበኣር ንጥፉኣት ዘለና ሕማም ወይ ድማ ፍቕሪ፣ ሶሪ፣ ብምንታይ ንገልጾ? ስሊኦም ንጽሊ። ሎሚ ጎረባብትና ተለዉ ኮይኖም፣ ኣዝማድና ተለዉ ኮይኖም፣ ርሑቕን ቀረባን ስለ ጥፉኣት ክንጽሊ ይግባኣና። ኩሉ መዓልቲ ክንጽሊ ይግባኣና። ንጽሊ። ኤጳፍራስ ድማ ስለ ሰብ ቆሎሴ እንታይ ይገብር ነይሩ ይብለና? ስሌኹም ይዋጋእ። ስለዚ ኣርዑት ገይሩ ዝሓዘ፣ ኣብ ጸልሚቱ ዘሎ፣ የዒንቶም ኣንቂርዎም ዘሎ ብየሱስ ክርስቶስ ስም እናበልና ኣብ ክንዶም ንዋጋእን ንቃለስን። ብናይ እግዚኣብሔር በረኸት ንባርኾም። ህዝቢ ኣምላኽ እምበኣር ጥፉኣት ተለዉ ትፈልጥዎም ሎማዓንቲ ስሊኦም ክትዋግኡ፣ ስሊኦም ክትጽልዩ ሓደራ ይብለኩም። ካልእ ድማ ንኽእሎ ንገብር፣ ንኽእሎ ንገብር፣ ንሕግዞም። እንተ ደኣ ኣድላይ ኮይኑ ፋይናንሻሊ ንሕግዞም፣ ንቤት ኣምላኽ ነምጽኦም፣ ድራይቭ ንገብሮም፣ ብኣውቶቡስ ዲና ብገለ ፍቕሪ ከምኡ ዝገብሩ ኣሕዋትን ኣሓትን ኣለውና። ስሊኦም እግዚኣብሔር ይባረኽ። ኩላህና ግን ከምኡ ክንገብር ግባኣና። ነፍሲ ወከፍና ዋጋ ክንከፍለሎም። ጥፉእ ተሪኢኻ ብገንዘብ ኣይዕደግን እዩ። ዝሓለፈ እዋን ኢልኩም ነይረ፣ ብዘላ ዓለም ዘሎ ንብረት ተሸይጡ ሓንቲ ነፍሲ ክዕድግ ኣይክእልን። ኣብ ሙሉእ ዓለም ዘሎ ባንክ ገንዘብ ተኣኪቡ ንሓንቲ ነፍሲ ክገዝእ ኣይክእልን እዩ። ስለዚ እምበኣር ጥራይ ንሓኑ እምበር ስሊኦም ንጽሊ፣ ዋጋ ድማ ንኸፍለሎም፣ ንጽዕረሎም። ከምቲ ጳውሎስ ዝበሎ፣ ምእንታኻትኩም 3 ዓመትሲ ለይትን መዓልትን ከየኮርኩ እናተባባዕኩ፣ ከመይ ገይረ ብምውዓል ከም ዘንቃሕኩኹምሲ ንስኻትኩም ንዕኡ ዘክርዎ ኢልዎ። ዋጋ ክንከፍለሎም ይግብኣና። እንተ ጥፉእ ኣሎ ርሑቕ ይኹን ዋጋ ንኸፍለሎም። ፍቕሪ ንክርስቶስ ዘለኩም ብኡ እዩ ዝምዘን። እቲ ፍቕሪ ንክርስቶስ ዘለና ኣብኡ እዩ ዝንጸባረቕ። ንጥፉኣት ዋጋ ንኸፍል። ንኸፍል ዶ ንኽእል ንኾን? እግዚኣብሔር ይርድኣና ኣሕዋት።